ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገኒ ለከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንበኪ መሐረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመ ዝበሉ ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለዓለም ዓለም እትነብር ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ሓይልኻ ደግፈና፣ ግብርና ሓዲግካ ተዓርቀና፣ ከም ምሕረትካ እምበር ከም በደልና ኣይትኺደና። ናይዛ መዓልቲ እዚኣን ናይዛ ሰዓት እዚኣን ሰባት ስለ ዝገበርካና ድማ ነመስግነካ። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና፣ ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅቡራን ሰርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረሴነ ጽግሉ ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማዕቑብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንጹሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልኻ መሓረኒ፣ ከምቲ ዓቢ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮንካ ክትርከብ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ንህ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስምዕታ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣበይ ዶክተር መዝሙር ዓድሉልና። መዝሙር 130 ኤልሳቤጥ፣ 131 መምህር ኤልሳ፣ መምህር ሳራ፣ ሶሪ፣ 132 ረዘነት፣ 133 ኣቦ ቀሺ፣ 134 ኣቦይ መርጌታ፣ 137 ሳሙኤል፣ 138 ትምኒት፣ 141 ኣነ ከንብባየ፣ 142 ኤልሳቤጥ፣ 146 መምህር ሳራ፣ 147 ሳሙኤል፣ 148 ኣቦና። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም። ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ሚት ኢኹም ዘለኹም ኣቦና። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ ድማ ስምዖን ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኤልሳቤጥ። ክፍልታት ጸሎት፣ ስማዕ ደለኹ? እወ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሐት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኣሜን። መዋእል ሰብ ዘይውዳእ መምህር ሳራ። ሕራይ ዶክተር። ሰላም መድኃኔዓለም ቤተሰብ ኩልኩም ኣቦታት። መዋእል ሰብ ዘይውዳእ። እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹህ ምኽንያት ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ኣራት ሓጢኣት ተሰጢሕኪ ኣብቲ ሸለልተኛን ከዳእን ዝኾነ ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድን ስንብድ ነቲ ዘለኣለማዊ ፍርድን እንብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኸይ፣ ኣነስ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽሕቲ ድንግል ረዘነት። እሺ፣ ከመይ ኣምሲኹም? እግዚኣብሔር ይመስገን። ኦ ንጽህቲ ድንግል፣ ንባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ በዛ ለይቲ እዚኣ ሳሙኤል። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም፣ ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታና፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቅበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እሞ መሓረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ ትምኒት። እሺ፣ ኣሜን ሲሆን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጎይታ መሓረና። ኦ ካብ ሓጢኣት ንጹህ ኮንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሕደገልና ተዘክርልና። ትምኒት፣ ያዕቆብ ኣሎ ድዩ? ኖ፣ ኖ፣ የለን። ኣረ፣ ኣረ። ናቶ ጸሎተ ሃይማኖት መምህር ሳራ። ሕራይ ዶክተር። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላክ መድኃኔ ዓለም ዝወለድክልና፣ መጺኡ ከኣ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሃረና፣ ጎይታ መሃረና፣ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ረዘነት። እሺ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ብእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያ ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ ሳሙኤል። ቅዱስ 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 እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኸ ሓያላን ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብኹሉ ህዋስ ብሓሳብ፣ ብቓል ይኹን ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓርቀናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻን ርሕሩሕን ነቶም ኣነ ዝቐደመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ቅነቆም ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና ኣቦና። ዝኸበርኩም ናይ እግዚኣብሔር ቤተሰብ፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡ እውን ሃብታት መንፈስ ቅዱስ፣ ፍረ መንፈስ ቅዱስ፣ ትሽዓተ ስነ ምግባራት ክርስትና ኣብ ዝብል ኣርእስቲ ግዜኹም ኣጠዓዒምኩም ብኣንቃዕድዎን ምጥባትን ከተከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ሃገረ ቅዱሳን ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ኣብ ዝሓለፈ ግዜና ረብሓት ፍርሓት እግዚኣብሔር፣ ፍርሓት እግዚኣብሔር ምህላው እንታይ ዝጠቅም? እቲ ቅድሚኡ ዝነበረ ኣብ 22 ንኡሳን ኣርእስቲ ዝተኸፋፈለ ዝረኣናዮ ፍርሓት ኣምላኽ ከም ዘለና ብኸመይ ንፈልጥ? ነቲ ዘለና ፍርሓት ኣምላኽ ከ ብኸመይ ኣብ ህይወትና ክነተግብሮ፣ ኣብ ኣገልግሎትና፣ ኣብ ሕብረተሰብና ክነተግብሮ ንኽእል ርኢና ነርና። ካብኡ እታ መወዳእታ ብኣምልኾን ብምስጋናን ኢልና ርኢናዮ መበል 22። እቲ ሰፊሕ ዝሓለፈ ጀሚርናዮ ዘለና ግን ረብሓ ፍርሓት እግዚኣብሔር ኣብ 11.11 መጀመርያ እንታይ ርኢና? መዋእልና ይጽብቕ፣ ዕድመኻ ክነውሕ፣ እንጀራኻ ክሰፍሕ፣ ምንዋሕ ጥራይ ዘይኮነ ናይ በረኸት ዘበን፣ ናይ ሓጎስ ዘበን፣ ረድኤት ኣምላኽ ዘለዎ፣ ቅሳነት ዘለዎ ዘመን ከነሕልፍ ይሕግዘና ኢልና። ካልኣይ ሰላም የስፍን፣ እዚ ውሽጣዊ ሰላም ምስ ኩነታት ዘይቀያየር። ምኽንያቱ ኣነ ነባሪ ሰላም ክበኩም እየ፣ እቲ ኣነ ዝህቦ ዘለኹ ሰላም ከምቲ ዓለም ትህቦ ኣይኮነን። ነዚአን ርኢና። ከም ፍቓድ እግዚኣብሔር ሳልሳይ ነጥቢ፣ ፍርሓት እግዚኣብሔር ምህላው እንታይ እዩ ዝገብር ኢሉ? ሓጎስ፣ ሓቀኛ ሓጎስ ካብ መንፈስ ቅዱስ ዝመጽእ። ምኽንያቱ ሓጎስ ፍረ መንፈስ ቅዱስ እዩ። ታሕጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትርእዮ ኣይክፈርድን፣ እዝኑ ከም እትሰምዖ እውን ኣይክብይንን እዩ። ትንቢት ኢሳያስ ብዛዕባ ጎይታናን መድሓኒናን የሱስ ክርስቶስ ዝተዛረቦ ታሕጓሱ ኣብ ፍርሃት እግዚኣብሔር ክኸውን እዩ። ዓይኑ ከም ትርእዮ ኣይፈርድን፣ እዝኑ ከም ትሰምዖ ኸዓ ኣይብይንን እዩ። እዚ ካብ ምሕረቱ ዝተላዕለ ዝስወሮ ዘይኮነስ ካብ ምሕረቱ ዝተላዕለ። ስለዚ ኣብዛ ቅድስቲ ምሸት ፍርሓት እግዚኣብሔር ንምንታይ ይጠቅም ዝብል ሳልሳይ ነጥቢ ኢና ክንርኢ። እቶም ዘይነበርና ወይ ዝረሳዕናዮ ዘስገልና ኣብ መንጎ ብስራሕ ምኽንያት ተጸጊምና ዝወፃና ክንህሉ ንኽእል ኢና። ፍርሓት እግዚኣብሔር እንታይ ኢሉ? ቁጽሪ 1 መዋእልካ የንውሕ፣ ነዊሕ ዕድመ፣ ሕጉስ ህይወት፣ ከም ፍቓድ ኣምላኽ ናይ በረኸት ዝኾነ ግዜ። እቶም ናይ እግዚኣብሔር ኣብ ህይወቶም፣ ኣብ ገዝኦም፣ ኣብ ደቆም፣ ኣብ ስድራ ቤቶም፣ ኣብ ቤተ ክርስቲያኖም፣ ኣብ ኩሉ ዓለም ናይ በረኸት ግዜ የሕልፉ፣ ናይ በረኸት ታሪኽ ግዜ ገዲፎም ከዓ ይሓልፉ። ስለዚ እቲ መዋእልና ይጽብቕ ክብል ከሎ ብስጋን ብነፍስን ኣብ ቅድሚ እግዚኣብሔርን ኣብ ቅድሚ ሰብን ኣብዚ ዘለናዮን ኣብቲ ዝመጽእን ማለት እዩ። ሳልሳይ ሰላም የስፍን። ሎሚ ንሪኦ፣ ሓጎስ የዕዝዘልካ። ንኣምላኽ ዝፈርሕ ሰብ ኩሉ ግዜ ሕጉስ እዩ። ዋላ እንዳተቐንዘወ፣ ዋላ እንዳተወቕዐ፣ ዋላ እንዳተገርፈ፣ ኩሉ ግዜ፣ ምኽንያቱ ብዛዕባ ስጋ ዘይኮነ እቲ ሓጎስ፣ ብዛዕባ እቲ ክብሪ ኣምላኽ፣ ብዛዕባ ህልውና ኣምላኽ፣ ብዛዕባ ረድኤት ኣምላኽ፣ ብዛዕባ ምሕረት ኣምላኽ እናሓሰበ ስለ ዝሕጎስ፣ ነዚ ሓጎስ እዚ ኩነታት ዘይቅይሮ ሓጎስ እዩ ማለት እዩ። ሰብ ዘበለ ኩሉ ነቲ ብምርጭኡ ዝገብሮ ኩሉ ተግባር ሓጎስ ምእንቲ ክረክብ ኢሉ እዩ ዝገብሮ። ሓጎስ ዘይትረኽበሉ ተግባር ናይ ምግባሩ ሃቐና ኣይህልወካን እዩ። ዋላ እንተ ተጀመረ እውን ቀጻልነት ክህልዎ ዘይሕሰብ እዩ። ትርጉም ህይወት ኣብ ሓጎስ እዩ ዝርከብ። ሓጎስ ክስምዓና ከሎ ብዘሎ ስነ ምግባር ሰብነትና እዩ ዝልወጥ። ናይ ዝኾነ ይኹን መንፈሳዊ ተግባር ዓስቢ ድማ ዕዙዝ መለኮታዊ ሓጎስ እዩ። ሓጎስ ኣምላኽ ተባሂሉ ድማ ይጽዋዕ። ካብ መንፈስ ቅዱስ ዝርከብ ሓጎስ እምበር ዓለም እትህቦ ወይ እውን ሰብኣዊ ሓጎስ ኣይኮነን። ኣብ ሰማይ ይኹን ኣብ ምድሪ ካብ እግዚኣብሔር እንጽበዮ ዓስቢ ሓጎስ ኣምላኽ እዩ። ጎይታና ከም ፍጹም ሰብ መጠን ኣብዚ ምድራዊ ናይ ውርደት ዓመታቱ ብመንፈስ ቅዱስ ተሓጎሰ ከም ተባህለሉ ኣይንረስዕ። ሉቃስ 10:21። ፍርሓት እግዚኣብሔር ካልእ ረብሓን ዓስብን ከይተወሰኾ ንበይኑ ሓጎስ ከም ዝህብ መሪሕ ጥቕስና ኣረጋጊጹልና ኣሎ። እቲ በዓል ራእይ ነህምያ እውን ኣብቲ ቅቡል ጸሎቱ ነዚ ሓቂ እዚ ብኸምዚ ዝስዕብ ገሊጽዎ ኣሎ። ወጎይታይ፣ በጃኻ ጸሎት ባርያኻን ጸሎቶም ስምካ ብምፍራህ ዝፍስሁ ባሮትካን ስማዕ። በጃኻ ሎሚ ንባርያኻ ኣቕንዓሉ፣ ኣብ ቅድሚ እዚ ሰብኣይ እዚ ኸኣ ንባርያኻ ምሕረት ሃቦ። ነህምያ ምዕራፍ 1 ቁጽሪ 11። እቶም ህዝቢ ድሕሪ ኣስታት 70 ዓመት ነቲ ቃል ሕጊ ክሰምዑ ምስ ተዓደሉ ይበኽዩ ነበሩ። ነህምያ ድማ ብመንፈስ ቅዱስ ነዚ ምስጢር እዚ ተዛረቦም። እዛ መዓልቲ እዚኣ ንጎይታና እተቐደሰት እያ፣ ሓጎስ ኣምላኽ ከኣ ሓይልኹም እዩ እሞ ኣይትጓሃዩ። ኤርምያስ፣ ይቕሬታ፣ ነህምያ ምዕራፍ 8 ቁጽሪ 10። ስለዚ እግዚኣብሔር ነቶም ዝፈርህዎ ብመንፈስ ቅዱስ ሓጎሱ ዝመልኦም ዕድመኦም ንምፍጻምን መከረኦም ንምጽራርን ሓይሊ ምእንቲ ክኾኖም ኢሉ እዩ። ስለዚ ድማ እዮም ቅዱሳን ብኹነታት ዘይኮነስ ብእግዚኣብሔር ሕጎስ ዝብሉ ዝነበሩ። ክደግማ እየ። ስለዚ ድማ እዮም ቅዱሳን ብኹነታት ዘይኮነስ ብእግዚኣብሔር ሕጎስ ዝብሉ ነበሩ። ብኹነታት እንተኾይኑ እቲ ሓጎስ፣ እቲ ኩነታት ክቕየር ከሎ እቲ ሓጎስ ከዓ ክቕየር እዩ ማለት እዩ። ስለዚ ድማ እዮም ቅዱሳን ብኹነታት ዘይኮነስ ብእግዚኣብሔር እሕጎስ ኣለኹ ዝብሉ ዝነበሩ እዩ። መዝሙር ዳዊት 32 ቁጽሪ 11፣ 33 ቁጽሪ 21፣ 40 ቁጽሪ 16 ካልእ ተወሳኺ ጥቕስታት እውን ኣለዎ እዩ። እቶም መጽሓፍ ዝሓዝና ብቐረባ ክንሪኦ ኢና፣ ወይ ከዓ ኣብ ስክሪን ንከታተል ዘለና ከዓ እናጸሓፍናዮ ክንከይድ ንኽእል ኢና ማለት እዩ። ብዝተኻእለት መጽሓፍ ተረኺብናዮ ግን ኣዝዩ ንዓና ይኹን ንደቅና ኣዝዩ ጠቓሚ እዩ ማለት እዩ። ጎይታናን ሃዋርያቱን ደጋጊሞም ብውርደትን ብመከራን ክንሕጎስ ኣዚዞምና ኣለዉ። ምኽንያቱ ሓጎስ ክርስትያን ብኹነታት ዘይኮነስ ብመንፈስ ቅዱስ እዩ። ከምኡ እንተዘይከውን ብመከራ ተሓጎሱ ምባል ላግጺ ኮይኑ ምተረፈ ነይሩ። ክብሪ ንዝኽሪ ስሙ ይኹን። ማቴዎስ 5:11 ክሳብ 12፣ ፊልጲ ወይ ፊልጵስዩስ ምዕራፍ 3 ቁጽሪ 1፣ ፊልጵስዩስ ምዕራፍ 4 ቁጽሪ 4፣ ብጎይታ ተሓጎሱ፣ ደጊመ ብጎይታ ተሓጎሱ ኣለኹም ትብል እያ ማለት። ኣብ ዝኾነ መሪሕ ጥቕስና እውን ክንሕዛ እታ ብጎይታ ተሓጎሱ ትብል ዘላ ፊልጲ 4:4 እንታይ እያ ትብል? ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። ያዕቆብ 1 ቁጽሪ 2፣ ቀዳማይ ጴጥሮስ 4 ቁጽሪ 13ን 16ን። ቅዱሳን ሃዋርያት ግና ተሓጎሱ ጥራሕ ኣይበሉናን። ክትሕጎስሉ ኣብ ዘይከኣል መሪር ኩነታት ልዑል ሓጎስ ብምሕጓስ ግብራዊ ኣርኣያ ሓዲጎምልና እዮም። ግብረ ሃዋርያት 5:41፣ እዚኣ ጥቕሲ እዚኣ ኣይንረስዓያ። ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ እናተሓጎሱ ወፁ እዩ። ጥራይ ውፁ ኢሎም ኣይኮነን፣ ጨፍጪፎም ቀጥቂጦም እዮም ሰዲዶሞም ማለት። ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ እናተሓጎሱ ወፁ። ካልኣይ ቆሮንቶስ 6:10፣ ካልኣይ ቆሮንቶስ 7:4፣ ከምኡውን ብዙሕ ጥቕስታት ኣለዎ። ከመይ ጌርካ ብመከራ ክትሕጎስ ይከኣል? እቲ ምስጢር ናይቲ ሓጎስ ኣብቲ መከራ ባዕሉ ዘይኮነስ ኣብቲ ምእንትኡ ኢልካ መከራ እትቕበለሉ ዘለኻ ኣምላኽ እዩ ዝምርኮስ። ሃዋርያት ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተቖጽሩ እምበር ስለ ዝሓሰሩ ጥራይ ኣይተሓጎሱን። ሓጎስ መለኮታዊ ህያብ እዩ። ነቶም ዘስምርዎ ፈራሕቱ ከየስተሓፈረ ብልግሲ ዝህቦ ቅዱስ ንብረቱ እዩ። ወዲ ሰብ ንሓጎስ ክትሚና እምበር ባዕሉ ከምጽኣን ክውንናን ኣይክእልን እዩ። ኣብ ውሽጢ ምስ ሰኣና ክዕድጋ ይፍትን፣ ኣብ ወርቅን ጨርቅን፣ ኣብ ዝሙትን ዕብዳንን፣ ኣብ ኣሳልጦን ዓወትን እንተረኸበ ሃሰው ይብል። እግዚኣብሔር ኣብዚ ምድሪ እዚ ንረሲኣን ካብ ዝቐጽዓሉ መገድታት ሓደ እዩ። ከይሕጎሱ ይኽእሉ እዮም ዝበሃሉ ነገራት ዝገብርዎን ዝውንንዎን ሓዲጉ ነቲ ሓጎስ ግና ብምኽላእ እዩ። ሽዑ ህይወት ግርምቢጥ ትኾኖም። ስለዚ ድማ መሊእሎም ከሎ ይኣኽለኒ ኢሎም ኣይዓግቡን፣ በሊዖም ኣይጸግቡን፣ ተኸዲኖም ኣይሞቑን እዮም ይብል። ካብዚ ከምዚ ይሰውረና እግዚኣብሔር። ትንቢት ኢሳያስ 24 ካብ 4 ክሳብ 11፣ ሚክያስ ምዕራፍ 6 ቁጽሪ 14 ክሳብ 16፣ ሃጌ ምዕራፍ 1 ቁጽሪ 6፣ ሆሴዕ 4:10። ሃጌ 1:6፣ ትበልዕ ኣይትጸግብን፣ ትኽደን ኣይትማሙቕን፣ ትረክብ ኣይትዓግብን፣ ነቲ ዝኣከብካዮ ኣብ ነዃል ማሕፉዳ ተቐምጦ፣ ኣነ ኸኣ ኡፍ ክብለሉ እየ ዝብል ከቢድ ኣምላኻዊ መጠንቀቕታ ኣለዎ። ሓጎስ ጻማ ናይ ፈራሕቲ እግዚኣብሔር እዩ። ስለዚ ድማ ነቶም ሕያዎትን እሙናትን ሰብ መክሊት ናብ ሓጎስ ጎይታኻ፣ ናብ ሓጎስ ኣምላኽካ እተው ተባህለሎም። ሃዋርያ ጴጥሮስ ድማ ነቶም ብእምነቶም ተፈቲኖም ዝተዓወቱ ቅዱሳን ዓስቦም ሓጎስ ኣምላኽ ከም ዝኾነ ብኸምዚ ዝስዕብ ገለጸሎም። እቲ ጎይትኡ ሕራይ ኣታ ሕያዋይን እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። ማቴዎስ 25:21። እቲ ምፍታን እምነትኩም ብምግሃድ ኢየሱስ ክርስቶስን ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጉሄኹም ብኡ ክትሕጎሱ ኢኹም። እዚ ኸይርአኹምዎ እተፍቅርዎ፣ ሕጂ እውን ከይርአኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም፣ ብዘይንገርን ክቡርን ሓጎስ ትሕጎሱ ኢኹም። ክብሪ ንዝኽሪ ስሙ ይኹን። ቀዳማይ ጴጥሮስ ምዕራፍ 1 ቁጽሪ 6 ክሳብ 9። ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገርን ክቡርን ሓጎስ ትሕጎሱ ኢኹም። ምስዞም በዚ ሓጎስ እዚ ዝሕጎሱ ይጸንብረና ኣምላኽና ብምሕረቱ። እግዚኣብሔር ነቶም ዝፈርህዎ ቅዱሳኑ ልዕልቶም ትሕዝቶኦም ዝበዝሓሎም ሰባት ኣብ ጥራይ ኢዶም እኳ ብሓጎስ እዩ ዘጽግቦም። መዝሙር ዳዊት 4:7፣ 16:11፣ 13 ቁጽሪ 5፣ ከምኡውን ኣብ ኢሳያስ 4 ሰለስተ ጥቕሲ ተጠቒሱሉ ኣሎ። ጎይታናን መድሓኒናን ኢየሱስ ክርስቶስ ብስጋ ካብ ዝተገልጸሉ መሰረታዊ ዕላማታት ሓደ፣ ነቲ ብሰሪ ሓጢኣት ጠፊኡ ዝነበረ ሓጎስ ደቂ ሰባት ምእንቲ ክመልስ እዩ። እዚ ሓቂ እዚ ብነቢ ኢሳያስ ብኸምዚ ዝስዕብ ተገሊጹ ኣሎ። ንትሑታት ብስራት ከበስርሲ እግዚኣብሔር ቀቢእኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔርን መዓልቲ ሕነ ኣምላኽን ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ክብሪ ንዝኽሪ ስሙ ይኹን። ኢሳያስ 61 ካብ 1 ክሳብ 3። ሓደ ሰብ ኣብ ፍርሓት ኣምላኽ እነብር ኣለኹ እናበለ፣ እቲ ካብቲ ዝፈርሆ ኣምላኽ ዝርከብ ሓጎስ ርሒቕዎ እንተልዩ፣ ልቡን ኣካይድኡን ክምርምረሉ ኣብ ዝግባእ ግዜ በጺሑ ከም ዘሎ ከስተውዕል ይግብኦ። ሓጎስ ኣምላኽ ርሒቑካ ምህላው ጥራይ ኣይኮነን ዘሰክፍ። ሓጎስ ኣምላኽ ብዘይ ምህላው ምስኡ ሓቢሮም ዝጎድሉ ካልኦት ብዙሓት መንፈሳውያን ባህርያትን ክብርታትን ኣለዉ። ሓጎስ ኣምላኽ ሓይልና ካብ ኮነ፣ በዚ ሓይሊ እዚ ክግበሩ ዝግብኦም ኩሎም ከይተፈጸሙ ከም ዝተርፉ ርዱእ እዩ። እግዚኣብሔር ይስተረና። እቲ ነዚ ሓቂ እዚ ዝተረድአ ንጉስ ዳዊት ናብ ከቢድ ሓጢኣት ወዲቑ ጸኒሑ ክንሳሕ ከሎ፣ እቲ ዝጠፍአ ሓጎሱ ክምለሰሉ ከም ዝስዕብ ኢሉ ጸለየ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። መዝሙር 51 ቁጽሪ 8 ክሳብ 12። እምበኣር ነዛ ምድራዊት ህይወትና ብብቕዓት ምእንቲ ክንነብራ እሞ ነቲ ሙሉእ ሰማያዊ ክብሪ ምእንቲ ክንበቕዖ፣ ነቲ ብፍርሓቱ ጥራሕ ዝርከብ ሓጎስ ኣምላኽ ንዕኡ ብምልኣትን ብፍርሕን ነጥርዮ። ክብሪ ምስጋና ንዕኹን። ራብዓይ፣ እሙንቶኻ የዕቢ። እሙንቶኻ የዕቢ። መዋእልና ይጽብቕ። ቀዳማይ መዋእልና ይጽብቕ። ቁጽሪ 2 ሰላምና ይበዝሕ። ቁጽሪ 3 ሓጎስ ይዕዝዝ። ቁጽሪ 4 ኸዓ እምንቶኻ የዕቢ። ትውክልትኻ የዕቢ። ኣምልኾኻ ናብ ኣምላኽ የዕቢ። እቲ ንኣምላኽ ብምፍራህካስ እምንቶኻ እቲ መገዲ ፍጹም ምዃኑ ኸዓ ተስፋኻ ዶ ኣይኮነን? ኢዮብ 4:6። እምንቶን እምነትን ኣብ ቋንቋና ፍልልየን ንምርኣይ ብዙሕ ግዜ የጸግመና እዩ። እምንቶ ብትውክልቲ ዝተሰነየ ግብራዊ እምነት እዩ። ንኣብነት ንሓደ ክርስትያን እግዚኣብሔር ከም ዘሎን ኩሉ ከም ዝኽእልን ተኣምን ዶ እንተኢልካዮ፣ መልሱ ብዘይ ጥርጥር እወ እዩ ዝኸውን። ገለ ኩነታት ከጓንፎን ገለ ስጉምቲ ክወስድ ክብድሆን ከሎ ግና ኣብቲ ኩሉ ከም ዝኽእል ዝኣምኖ ኣምላኽ ሙሉእ ትውክልቲ ኣሕዲሩ ኣብ እግዚኣብሔር ዘለዎ እምነት ተጠቒሙ ክሃድእ፣ ክገብር ወይ ክጽበ ኣብ ምኽኣል ግና ክጽገም ይርአ። እዚ ኣብዚ እምነት ዘይብሉ ኣረሚን ኣይኮነን። ነቲ ዝኣመኖ ኣምላኽ ክእመኖ ዝተፈጸመ ሰብ ጥራሕ እዩ። ብኻልእ ኣዘራርባ እምንቶ ግብራዊት እምነት ማለት እዩ። ንኣምላኽ ክትኣምኖ፣ ንኣምላኽ እትኣምኖ ሰብ ክንስኻ ኣብቲ መዓልታዊ ህይወትካ ኣብቲ ባዕልኻ እትፈልጦን እትመልኮን ኮይኑ ዝስምዓካ ጉዳያት ኣብ ገዛእ ርእስኻ ማለት ኣብ ልቦናኻ፣ ክእለትካ፣ ዓቕምኻ እትጽጋዕ ሰብ እንተኾንካ እምንቶ ዘይብሉ ኣማኒ ኾንካ ኣለኻ ማለት እዩ። እግዚኣብሔር ካብዚ ከምዚ ህይወት ይሰውረና። ቅዱስ ዳዊት ብእምነትን ብእምንቶን ሃብታም ዝነበረ ናይ ኣምላኽ ሰብ እዩ። ምስ ጎልያድ ብወንጭፍ ክገጥም ከሎ ኣብታ ከባብ እምኒ ሩባ ኣብቲ ናይ ምውንጫፍ ክእለቱ ተኣሚኑ ኣይነበረን። ዳርባ ናይ ወንጭፍ ኣነጻጺርካ ኣብ ዘድምዕ ኣካል እትወቕዓሉ ዝምረጽ ኣጽዋር ኣይነበረን። ዳዊት ግና ካብ ንወንጭፉ ልዕሊ ንእምንቶ ኣዝዩ ይመልካ ነበረ። ምስ መን ይገጥም ምህላው፣ ምስ እንስሳ ድዩ ምስ ሰብ ዘይኮነስ፣ ኣብ እግዚኣብሔር እምንቶ ምግባሩን ዘይምግባሩን ጥራሕ የገድሶ ነበረ። እምንትኡ ሓይሊ ኣምላኽ እተውሕዘሉ መትረቡ እያ ዝነበረት። ብእምንትኡ ንጉዳዩ ናብ ጉዳይ ኣምላኽ ይልውጦ ነበረ። ቀዳማይ ሳሙኤል ምዕራፍ 17 ቁጽሪ 32 ክሳብ 34፣ ቁጽሪ 42 ክሳብ 47። ካብ ሳኦል ጀሚርካ ኩሉ ሰራዊት እስራኤል ኣብ ኣምላኽ እምነት እምበር እምንቶ ስለ ዘይነበሮም፣ ምስ ኩሉ ኣጽዋሩ ኣብ ቅድሚ ጎልያድን ሰራዊቱን ብዘሕፍር መንገዲ እናተንቀጥቀጠ ተዓኒዱ ነበረ። ሓይልን ግዝፍን ናይ ኣንበሳ ብቕልጽም ሓደ ኮተት ብጭሕሙ ሒዝካ ከተጽንዖን ክትቀትሎን ዝሕሰብ እውን ኣይኮነን። እምንቶ ግና ነቲ ድኹም ሓይሊ ኣምላኽ እተዕጥቕ፣ ነቲ ፈራህ ድማ ትብዓት ኣምላኽ እተዕጥቕ። ሽዑ እቲ ውግእ ኣብ መንጎ ዳዊትን ጎልያዱን ወይ እውን ኣብ መንጎ ዳዊትን ኣንበሳን ምዃኑ ተሪፉ፣ ኣብ መንጎ እግዚኣብሄርን ኣብ መንጎ እቲ ጸላእን ይኸውን ማለት እዩ። እዚ ሓቂ እዚ ኣብ ህይወት ንጉስ ዮሳፋጥ ህዝቢ ይሁዳን ብዘደንቕ መገዲ ተንጸባሪቑ ኣሎ። ሞኣባውያን፣ ኣሞናውያን ክወርዎ ምስ መጹ ፈረሆ እሞ፣ ንሱን ህዝቡን ካብ እግዚኣብሄር ረድኤት ክረክብ ብጾምን ብጸሎትን ገጽ እግዚኣብሄር ደለየ። ከምዚ ዝስዕብ ኢሉ እውን ጸለየ። ኣብ ልዕሌና ክፉእ እንተመጸ፣ ሴፍ፣ ፍርዲ ወይ ፌራ ወይ ጥሜት፣ ሽዑ ኣብ ቅድሚ እዛ ቤት እዚኣን ኣብ ቅድሜኻን ደው ክንብል ኢና። ስምካስ ኣብዛ ቤት እዚኣ እዩ እሞ፣ ብመከራና ናባኻ ክንምህለል ኢና፣ ንስኻ ኸኣ ሰሚዕኻ ከተድሕን ኢኻ። ወኣምላኽና፣ ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመጻና ዘሎ ዓብዪ ጭፍራ ሓይሊ የብልናን፣ እንታይ ከም ንገብር ከኣ ኣይንፈልጥን ኢና። ኣዒንትና ግና ናባኻ ይጥምታ ኣለዋ። ካልኣይ ዜና መዋእል ምዕራፍ 20 ቁጽሪ 9 ክሳብ 12። ንሕናስ ኣብ ቅድሚ እዚ ዝመጸና ዘሎ ዓቢ ጭፍራ ሓይሊ የብልና፣ እንታይ ከም ንገብር ከኣ ኣይንፈልጥን ኢና። ኣዒንትኻ ግና ናባኻ ይጥምታ ኣለዋ። እግዚኣብሔር ከኣ ንኸምዚ ዝበለ ዘስተንክር እምንቶ ዘኽብር ኣምላኽ ስለ ዝኾነ፣ ብነቢይ ያሕዚኤል ገይሩ ከምዚ ኢሉ፣ እቲ ውግእ ናታትኩም ዘይኮነስ ናቱ ከም ዝኾነ ኣረጋገጸሎም። ንሱ ድማ በለ፣ ኣቱም ሰብ ይሁዳ፣ ኣቱም ሰብ ኩላ ይሁዳ ናብ ኢየሩሳሌም እትነብሩን ንስኻ ንጉስ ዮሳፋጥ እውን ስምዑ፣ እግዚኣብሔር ከምዚ ይብለኩም ኣሎ፣ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን እሞ፣ ኣብ ቅድሚ እዚ ዓቢ ጭፍራ እዚ ኣይትፍርሑን ኣይትሸበሩን። ጽባሕ ውረድዎም፣ እንሆ በቲ ዓቐበት ጺጽ ዝድይቡ ኣለዉ፣ ኣብ ቅድሚ እቲ በረኻ የሩፋኤል፣ ኣብ ወሰን እቲ ለሰ ድማ ክትረኽብዎም ኢኹም እሞ፣ ኣቱም ይሁዳን ኢየሩሳሌምን፣ ንስኻትኩምሲ ኣብዚ ኣይክትዋግኡን ኢኹም እሞ፣ ንቕድሚት ኣቢልኩም ደኣ ደው በሉ እሞ፣ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ። ኣይትፍርሁን ኣይትሸበሩን ከኣ፣ ጽባሕ ናብ ቅድሚኦም ውጹ፣ እግዚኣብሔር ድማ ምሳኻትኩም እዩ። ካልኣይ ዜና መዋእል ምዕራፍ 20 ቁጽሪ 15 ክሳብ 17። ንሳቶም ድማ ነቲ ሳላ እምንቶኦም ዝተዋህቦም ቃል ተስፋ ኣሚኖም ናብ ምስጋናን ስግደትን ኣተዉ። ንጽባሒቱ ድማ ግብሪ እግዚኣብሔር ንምርኣይ ሰራዊት ዘይኮነስ መዘምራን ኣቐዲሞም ናብቲ ዓውደ ውግእ ወፈሩ። ሓንቲ ቀስቲ ከይወርወሩ፣ ሓንቲ ሴፍ ከይሰንዘሩ ኸኣ ኣብ ታሪኽ እስራኤል ተራእዩ ዘይፈልጥ ምርኮ ማሪኾም በልጺጎም ናብ ቤቶም ተመልሱ። ካልኣይ ዜና መዋእል ምዕራፍ 20 ካብ 1 ክሳብ 30። እምንቶ እምበኣር ከምዚኣ ትገብር፣ ንውግእካ ንጉዳይካ ናብ ውግእን ጉዳይ ናይ እግዚኣብሔርን ትልውጦ። ነዛ ምስጢር እዚኣ ሰኣን ምፍላጥና፣ ሰኣን ክንጥቀመላ ምኽኣልናን እንኸስሮ ዓወታት መወዳእታ የብሉን። እግዚኣብሔር ይቕረ ይበለልና። እምንቶ ዘይብልካ ምዃን ማለት ንእግዚኣብሔር ኣብ ገዛእ ጉዳዩ ጓና ምግባር ማለት እዩ። ክደግማ እየ። እምንቶ ዘይብልካ ምዃን ማለት ንእግዚኣብሔር ኣብ ገዛእ ጉዳዩ ጓና ምግባር ማለት እዩ። ሽዑ ጸላኢኻ ኮይኑ ንሓሞትካ ኣፍሲሱ ንትብዓትካ ይዝርፈካ፣ ንኽእለትካ የምክኖ፣ ንሓይልኻ ከም ማይ ይኽዕዎ፣ ንጸላእትኻ የጽንዖምን የትብዖምን የሐይሎምን። ከተስተውዕለሉ እትኽእል ቁሩብ ናይ ልቡና መባዃዕቲ ተሪፉካ እንተልዩ፣ ጌጋኻ ተረዲእካ ብንስሓ ተመሊስካ ዝደርበኻዮ ዝሓየለ ኣጽዋር ማለት እምንቶ ኣልዒልካ ትጥቀመሉ፣ ንምስትውዓልካ እውን ደርቢኻያ እንተሊኻ ግና ቦጦሎኒ ክንድዚ ስለ ዘግዳዓትና፣ ሓይሊ ሰብ ስለ ዝወሓደ፣ ዘመናዊ ኣጽዋር ስለ ዘይተዓጥቀ እናበልካ ቀምሽ ኣደይ ዓንቂፉኒ ዝዓይነቱ ናይ ውርደት ምስምሳት ተውሕዝ ማለት እዩ። ኣብ ትሕቲ ጸሓይ ከኣ ጉያ ንፈጣናት፣ ውግእ ንጀጋኑ፣ እንጌራ ንጥበበኛታት፣ ሃብቲ ንእምሮኛታት፣ ሞጎስ ንብልህታት ከም ዘይኮነሎም ተመሊሰ ረኣኹ። ግናኸ ንኹሎም ግዜን ኣጋጣምን ይመጾም። ሰብ ከኣ ነታ ግዚኡ ኣይፈልጣን እዩ እሞ፣ ከምቶም ኣብ ክፉእ መርበብ እተገፉ ዓሳ፣ ከምተን ብመፈንጠራ እተፈጠራ ኣዕዋፍ፣ ከምኡ ኸኣ ደቂ ሰብ ድንገት ምስ ዝወርዶም ብኽፉእ ግዜ ይፍንጠሩ እዩ። ካብዚ ከምዚ ይሰውረና እግዚኣብሔር። መክብብ ምዕራፍ 9 ቁጽሪ 11 ክሳብ 12። እምንቶ እምበኣር ቀንዲ መፍትሕ ናይ ኩሉ ኣሳልጦን ዓወትን እዩ። ዋላ እቲ ዝገበርካዮ ነገር እንተሰለጠካ እኳ፣ በቲ ንኣምላኽ ዝጓነኻሉን ዝነዓቕካሉን ኣበሳ ዘለኣለማዊ ስዕረት ተሳዒርካ ከም ዘለኻ ኣይትዘንግዕ። ኣብ ዓይኒ ስጋ ሰዓሪ እንተመሰልካ፣ ኣብ ዓይኒ ኣምላኽ ስዑር፣ ኣብ ዓይኒ ሰብ ሃብታም እንተመሰልካ፣ ኣብ ዓይኒ ኣምላኽ ግና ነዳይን ዕውርን ንዑቕን ኢኻ ትኸውን። እግዚኣብሔር ይሰውረና። ሉቃስ 12 ቁጽሪ 21፣ ራእይ ዮሃንስ ምዕራፍ 3 ቁጽሪ 17። ስለዚ ከምቲ ቃሉ ዝዕድመና ብፍርሃት እግዚኣብሔር እምንቶና ነዕቢ፣ ሽዑ ደሓንን ዓወትን ክበዝሕ እዩ፣ ብፁዓን ድማ ንኸውን። እግዚኣብሔር ከም ቃሉ ይግበረልና። ሓሙሻይ መገዱ ይምህረካ እዩ። ንእግዚኣብሔር ዝፈርሖ ሰብ መን እዩ? እግዚኣብሔር ንዕኡ ነታ ዝሓረያ መገዲ ክምህሮ እዩ። መዝሙር ዳዊት 25:12። ቃል እግዚኣብሔር ደጋጊሙ ከም ዝነግረና፣ መገድታት እግዚኣብሔርን መገድታት ሰብን ኣብ መንጎ ሰማይን ምድርን ብዘሎ ርሕቀት ክሳዕ ዝምሰል፣ ክሳዕ ክንድዚ ኣዝዩ ዝተረሓሓቐ እዩ። ኢሳያስ 55 ቁጽሪ 8ን 9ን። ሰብ ብመገዲ እግዚኣብሔር ሓርዩ መገዱ ምስ እግዚኣብሔር እንተገበረ እኳ፣ እቲ ዳሕረዋይ ናቱ መገዲ ደኣ እዩ ካብቲ ቀዳማይ ናቱ መገዲ ኣዝዩ ዝተፈልየ ዝኸውን እምበር፣ ነቲ ኣብ መንጎኡን ኣብ መንጎ ኣምላኽን ዘሎ ናይ መገድታት ፍልልይ ከጽብቦ ኣይክእልን እዩ። ስለዚ ደይኮነን እቲ ቅዱስ ሃዋርያ እኳ፣ ክንደይ ብኣሰር ኣሰር ዘይርከብ እዩ መገዱ ኢሉ በስተንክሮ ዝጸሓፈ። ሮሜ 11:33 ክሳብ 36፣ እዮብ 5:9፣ እዮብ 11:7፣ ከምኡ እውን ብዙሕ ተወሳኺ ጥቕስታት ኣለዎ። ሓንሳእ ብመገድኻ ዘይኮነ ብመገዲ ኣምላኽ ክትመላለስ ምርጫኻ ምስ ገበርካዮ፣ ብድሕሪኡ እግዚኣብሔር መገድታቱ ክምህረካ ክትጽልን፣ ካብ ቃል እግዚኣብሔር ንመገድታቱ ክትርዳእን ከተጽንዕን ይግብኣካ ማለት እዩ። ጎይታና ባዕሉ "ኣነ መገድን ሓቅን ህይወትን እየ" ስለ ዝበለና፣ መገዱ ትመሃር ኣለኻ ማለት ንኢየሱስ ትመሃሮን ትፈልጦን ኣለኻ ማለት እዩ። ቅዱሳን ሃዋርያት ንክርስትና መገዲ ኢሎም ክጽውዕዎ ብተደጋጋሚ ተጻሒፉልና እዩ። ግብረ ሃዋርያት 2:9፣ ግብረ ሃዋርያት 19 ቁጽሪ 9ን 23ን፣ ግብረ ሃዋርያት 22 ቁጽሪ 4፣ ግብረ ሃዋርያት 24 ቁጽሪ 14ን 22ን። ድኹማት ፍጥረት ስለ ዝኾንና፣ ይትረፍ ነታ ልዕልቲ መገዲ ኣምላኽ፣ ነታ ናይ ገዛእ ርእስና መገዲ እኳ ከነስተውዕላ ኣይከኣለናን እዩ። ጎይታና "ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም" ብምባል ዓቕምና ኣፍሊጡና እዩ። ምሳሌ 20:24፣ ኤርምያስ 10:13፣ ዮሃንስ ወንጌል 15 ቁጽሪ 5፣ ካልኣይ ቆሮንቶስ ምዕራፍ 3 ቁጽሪ 4 ክሳብ 5። መገድና ብእግዚኣብሔር እምበር ብኣና ዝምራሕን ዝቃናዕን ዘይምዃኑ ዝህቦ ረብሓ መዳርግቲ የብሉን። እቲ ዝዓበየ ረብሕኡ ናብ ትውክልቲ ዝድርኸና ምዃኑ እዩ። ኣብ እግዚኣብሔር ምውካል፣ እምንቶኻ ኣብኡ ምግባር፣ እቶም ንወዲ ሰብ ኣብ ዓይኒ እግዚኣብሔር ሞገስ ዝህብዎ ክቡራት መንፈሳውያን ባህርያት እዮም። መገድታቱ ዝምህረናን ዘፍልጠናን እግዚኣብሔር ባዕሉ እዩ። መዝሙር ዳዊት 32:8፣ መዝሙር ዳዊት 56:11፣ መዝሙር ዳዊት 143 ቁጽሪ 8 ክሳብ 10፣ ከምኡውን ተወሳኺ ጥቕስታት ኣለዎ። ነቢዩ ሙሴ ኣብ ቅድሚ እግዚኣብሔር ሞጎስ ናይ ምርካቡ መረጋገጺ ገይሩ ዝመረጾ በቲ መገድኻ ኣፍልጠኒ ዝብል ጸሎቱ ገሊጽዎ ኣሎ። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣሎኻ፣ ምሳይ ንመን ከም ትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ ፈልጠካ ኣለኹ፣ ኣብ ዓይነይ ድማ ሞጎስ ረኺብካ ኣሎኻ በልካኒ። እምበኣርሲ ኣብ ዓይንኻ ሞጎስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞጎስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ" በሎ። እግዚኣብሔር ድማ፣ "ገጸይ ምሳኻ ይኺድ፣ ከዕርፈካ ኸኣ እየ" በሎ እዩ። ዘጸኣት 33 ምዕራፍ ቁጽሪ 12 ክሳብ 14። ኣብዚ ናይ ነቢዩ ሙሴ ጸሎት፣ ይቕሬታ፣ ኣብዚ ናይ ነቢዩ ሙሴ ጸሎት ሞጎስ እትብል ቃል ክልተ ግዜ ተጠቒሳ ኣላ። ኣብ ዓይኒ እግዚኣብሔር ሞጎስ ስለ ዝረኸበ መገዱ የፍልጦ። ንሱ በታ ዝተገልጸትሉ መገዲ ምምልላሱ ድማ ዝዓበየን ዘየቋርጽን ቀጻሊ ዝኾነ ሞጎስ ይረክብ ማለት እዩ። ነታ ዝተገልጸትሉ መገዲ ብጽድቂ ዘይመላለስን ኣብኣ ዘይነብር እንተኾይኑ ግና፣ ሽዑ ኣብ ቅድሚ ኣምላኽ ዝነበሮ ሞጎስ ስኢኑ ነታ መገዲ ይሓድግ፣ ትስወሮ፣ ናብ ጥፍኣቱ ድማ ይግስግስ ኢሉ። ካብዚ ከም ዝሰውረና እግዚኣብሔር። እግዚኣብሔር ነቦና ኣብርሃም ክጽውዖ ከሎ፣ "ኣነ ናብ ዘርእየካ ምድሪ ቢልካ ውጻእ እምበር፣ ክስቶ ናብ ዝበሃል ሃገር ውጻእ" ኢልዎ ኣይኣዘዞን። ንይስሐቅ ክስውኦ ከሎ፣ ናብ ምድሪ ሞርያ መገዲ ሰለስተ መዓልቲ ምስ ኣዘዞ፣ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰውኣዮ በሎ እዩ። ዘፍጥረት 12 ቁጽሪ 1፣ ዘፍጥረት 22:2፣ ዕብራውያን 11:8። መገዲ ክርስትያን ከኣ ልክዕ ከምኡ እዩ። ንነፍሲ ወከፍና እንሓልፎ መገዲ ተሓንጺጹልና ኣሎ። በየን ከም ንሓልፍ፣ መገድና ኣበይን መዓስን ከም ዝውዳእ ኣይንፈልጥን ኢና። ገሌና ብድኽነት፣ ገሌና ብሃብቲ፣ ገሌና ብማእሰርቲ፣ ገሌና ብሓርነት፣ ገሌና ብሕማም፣ ገሌና ብጥዕና፣ ገሌና ብስደት፣ ገሌና ኣብ ዓድናን ገዛናን ንሓልፍ። ኣብ ዝሃለና ንሃሉ፣ ብዝሓለፍናዮ ንሕለፍ ብዘየገድስ፣ ነታ ውህብቲ ኩነታትና ከም ፈቓዱ ኮይንና ምሕላፍና፣ ንሱ እዩ እቲ መገድና። መገድን መራሕ መገድን ኮይኑ ዓዲ ዘእትወና ባዕሉ ጎይታና ስለ ዝኾነ፣ ጉዕዞና ዘተኣማምን እዩ። ክብሪ ንዝኽሪ ስሙ ይኹን። ዕብራውያን ምዕራፍ 12 ቁጽሪ 1፣ ፊልጵስዩስ ወይ ፊልጲ ምዕራፍ 3 ቁጽሪ 13ን 14። ኣብታ ዝሓንጸጸልካ ናይ ህይወት መገድኻ እሙን ኮንካ እንተተመላሊስካ፣ እግዚኣብሔር ምሉእ ሓላፍነት ናይ መገድኻን ጉዕዞኻን ይወስድ። ሽዑ ንኸይትዕንቀፍ ንመገድኻ ባዕሉ ይምድምዳ። እንተንዳህልሃጽካ ብጸግኡ ይድግፈካ፣ እንተወደቕካ የተንስኣካ። መገድኻ ስሒትካ ናብ ዘይ መገድኻ ክትኣቱ እንተርእዩካ ድማ፣ እታ መገዲ እዚኣ እያ ኢሉ ብመንፈሱን ብቓሉን መሪሑ ዓዲ የእትወካ እዩ። ክብሪ ምስጋና ንዑ ይኹን። መዝሙር ዳዊት 17:5፣ መዝሙር ዳዊት 8:36፣ መዝሙር ዳዊት 37 ቁጽሪ 23ን 31፣ ከምኡ እውን ብዙሕ ተወሳኺ ጥቕስታት ኣለዎ። ግዜ ጌርና፣ ግዜ መዲብና ክንሪኦ እግዚኣብሔር ይደግፈና። ንእስራኤላውያን ከምኣ ገይሩ መሪሑ ናብ ዕረፍቲ የእተዎም። ዘጸኣት 13:7 ክሳብ 18፣ መዝሙር ዳዊት 77 ካብ 19 ክሳብ 20፣ መዝሙር ዳዊት 78 ቁጽሪ 14፣ ከምኡ እውን ብዙሕ ተወሳኺ ጥቕስታት ኣለዉ። ከምዚ ዝዓይነቱ ሕያውነት ግና እግዚኣብሔር ንኹሉ ሰብ ዝገብሮ ኣይኮነን። መሪሕ ጥቕስና ኣመልኪቱልና ከም ዘሎ፣ እግዚኣብሔር ነቶም ዝፈርሕዎ ጥራሕ እዩ መገድታቱ ዝምህሮም። ነቶም ንፍርሓት ኣምላኽ ከም ቀዳማይ ጥበቦም ክገብርዎ ዝሓረይዎ፣ እግዚኣብሔር ድማ ንመገዶም ይሓርየሎም፣ ኣብታ መገዶም ይመርሖም፣ እንተወደቑ የልዕሎም፣ እንተደኸሙ ድማ የበርትዖም። ዮናስ ንኣምላኽ ዝፈርሕ ሰብ ምዃኑ ሰብ እኳ እንተነበረ፣ ናብ ከተማ ኣህዛብ ዝኾነት ነነዌ ክኸይድ ስለ ዘይፈተወ ሰብ ብዝሰርሓ ግዝእቲ መርከብ ካብ ኣምላኽ ኮብለለ። እግዚኣብሔር ነቶም ፈራሓቱ ስለ ዘይቀብጾም ድማ ብህያው መርከብ ብዓሳ ኣንበሪ ገይሩ ናብታ ባዕሉ ዝሓረየሉ መገዲ መለሶ። እግዚኣብሔር ከምኡ ዝገበረ ክለኣኾ ዝኽእል ካልእ ሰብ ስለ ዝሰኣነ ኣይኮነን። ነቶም ዝፈርሕዎ ካብ መገዲ ከዘብሉ ስቕ ኢሉ ስለ ዘይሓድጎም፣ ስቕ ኢሉ ክሓድጎም ስለ ዘይኮነሉ ብኹሉ ከኣልነቱን ሕያውነቱን ናብታ ዝተሓሰማ መገዲ መለሶ። ትንቢት ዮናስ ምዕራፍ 1 ቁጽሪ 9፣ ምዕራፍ 2 ቁጽሪ 1 ክሳብ 11። ነቶም ንፍርሓቱ ዝተጸየፍዎ ግና ኣብ ጽንዓት ልቦም እዩ ዝሓድጎም። ንኣምላኽ ዘይምፍራሕ ምርጫኦም እንተገይሮምዎ ነቲ ፈትዩ ዝሃቦም ናይ ናጻ ምርጫ መሰሎም የኽብረሎም እምበር ኣየመንግዎምን እዩ። እግዚኣብሔር ብመገድኻ ክትከይድ ኣብ ጽንዓት ልብኻ እንተሓዲጉካ ዘመን ንስሓኻን ዘመን ምሕረትካን ስለ ዝወዳእኻ ቀቢጹካ ኣሎ ማለት እዩ። ካብዚ ከም ዝሰውረና ኢሳያስ 63:17፣ መዝሙር ዳዊት 81 ቁጽሪ 11 ክሳብ 12፣ ግብሪ ሃዋርያት 7 ቁጽሪ 42፣ ከምኡ እውን ብዙሕ ተወሳኺ ጥቕስታት ኣለዎ። ስለዚ መገድታቱ ክምህረና፣ ባዕሉ ክመርሓና፣ ደጊፉ ናብ ጽቡቕ ምዕራፍ ምእንቲ ከእትወና ብፍርሃቱ ንመላለስ። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ክብሪ ምስጋና ይብጽሓዮ። ሕጂ ናብ መዝሙር ኢና ክንሰጋገር። ቅድሚ ናብ መዝሙር ምስጋርና፣ ምናልባት ድሕር ኢልና ዝኣተና እንተ ደኣ ኣሊና፣ ሎሚ ኣብቲ ጥቕሚ ፍርሃት እግዚኣብሔር ወይ ረብሓ ፍርሃት እግዚኣብሔር ዝብል ኣብ ናይ ዝሓለፈ ግዜና መቐጸልታ፣ ሓጎስ የዕዝዝ፣ እሙንቶኻ የዕቢ፣ መገዱ ይምህረካ፣ መገዱ ይገልጸልካ። ኣብዘን ኣርእስቲ እዚአን ኢና ከም ፍቓድ እግዚኣብሔር ጸኒሕና። ስለዚ መዝሙር ምስ ዘመርና ኣብቲ ሎሚ እንታይ ተማሂርና፣ ካብዚ ናይ ሎሚ መዓንቲ ቃል እግዚኣብሔር እንታይ ምሂሩና ዝብል ብሕብረት ክንርኢ ኢና። ድሕር ሰብ ዘየለ ኣቦና ክዝምር፣ ቃል ህይወት የስምዓልና። ሕራይ፣ ዘበን ኣገልግሎት ኪባርኽ ክርኢ እሞ ኢድ ሓፍ ዝበላ እንተልየን። ሕራይ መኣዛ ቅዱሳን ተዳልየ ኣለኹ፣ ግን ነቶም ቅድሚ ሕጂ ዘይዘመራ፣ ዘሚረን ዘይፈልጣ ወይ ዘየርከባ ዕድል ክህበን ትብላና ኣላ። መኣዛ ቅዱሳን ሓብትና ዘመን ኣገልግሎት ኪባርኽ እግዚኣብሔር። ኣነ ዶ ክፍትን ሓንቲ መዝሙር ኣቦይ መርጌታ? ሕራይ፣ ሕራይ መምህር ሳራይ። ጽቡቅ ገይረ እኳ ኣይመልካን እየ፣ ግን ክፍትና። ደሓን ጸገም የለን። ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ጽድኹም እየ ኣነ ኩሉ ዘታልሎ፣ ናባኻ ቀሪበ ብምሕረትካ ክሕሎ። ሎሚስ ወሲነ ሕግኻ ክኽተሎ፣ ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ናይ ዓለም ጥበራ እንተበርትዓኒ፣ መጻወድያ ሰይጣን እንተሃንኮለኒ፣ ካብ ኩሉ ዘድሕን የሱሰይ ኣለኒ። ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ከምቲ ትደልየኒ መታን ክዓየልካ፣ ጸጋኻ ኣብዝሓለይ ጎይታ ሓደራኻ፣ ተቖጻጸር ህይወተይ ምርሃኒ ባዕልኻ፣ ብምሕረትካ ብጸጋኻ ምርሃኒ ባዕልኻ፣ ብምሕረትካ ብጸጋኻ ምርሃኒ ባዕልኻ፣ ቃልካ ንክህሉ ጎይታይ ሓግዘኒ፣ ንድሕሪት ከይምለስ ተስፋኻ ሃበኒ፣ ሙሉእ መዋእለይ ኣብ ቤትካ ኣንብረኒ፣ ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ኣሜን። ቃለ ህይወት ዝማሬ መላእክቲ የስምዓልና መምህር ሳራ። ኣሜን። ብሓቂ እዚ ናይ ኣምልኾ መዝሙር፣ ናይ ምሕጽንታ መዝሙር፣ ብጸጋኻ ብምሕረትካ ምርሓኒ ባዕልኻ፣ ድኹም እየ ኣነ ኩሉ ዘታልሎ፣ ናይ ዓለም መከራ እንተኸበደኒ፣ ካብቲ ትደልየኒ መታን ክኾነልካ፣ ቃልካ ንኽሕሉ ጎይታይ ሓደራኻ፣ ካብተን ቀንዲ ቀንዲ ርእስቲ ዝነበራ ማለት እዩ። ብጸጋኻ ብምሕረትካ ምርሓኒ ባዕልኻ። ከምቲ ክንመሃሮ ዝጸናሕና፣ ዮናስ ኣምላኽ ንዝበሎ ገዲፉ ናብቲ ንሱ ዝመደቦ ገንዘብ ከብኪሉ ምስ ከደስ፣ ዮናስ ብዝሞተት መርከብ ንስፔን ከይዱ፣ ብህያው መርከብ ማለት ብኣንበሪ ኸዓ ተመሊሹ። ብዙሕ ገንዘብ ከፊሉ ከም ዝኸደ ይነገር፣ ክምለስ ከሎ ግን ብናጻ። እዚ ኸዓ መሪሕነት ኣምላኽ ምዃኑ እሞ ምስቲ ርእስትና ከዓ ኣዝዩ ዝኸይድ፣ ደጊመ መምህር ሳራ ዝማሬ መላእኽቲ የስምዓልና። እቶም ዝሰማዕና እውን ዝማሬ መላእኽቲ የስምዓልና። ብጸጋኻ ብምሕረትካ ምርሓኒ ባዕልኻ፣ ድኹም እየ ኣነ ኩሉ ዘታልሎ። ድኻምና ሰብ ዝፈልጦ እውን ውሑድ ኣይኮነን፣ ግን ካብቲ ንሕና እውን ዝረሳዕናዮ፣ ንሕና እውን ዘይንፈልጦ፣ እልቢ ዘይብሉ ክቁጸር ዘይከኣል ድኽመታት እዩ ዘለና። ኣምላኽ ግን ከምቲ ብጸሎትና ሰቲሩና፣ ረዲኡና፣ ዓቂቡና፣ ደጊፉና፣ ራሕሪሑልና፣ ክሳብ እዛ ሰዓት እዚኣ እውን ኣብጺሑና። ብፍላይ ኣብታ ናይ ምስጋና ጸሎት ሰቲሩና ዝብል ቃል ክነስተንትን ከለና፣ የዕሙቕ ኢልና ክነስተንትኖ እግዚኣብሔር ይደግፈና። ኣሜን። ድኹም እየ ኣነ ኩሉ ዘታልሎ፣ ናይ ዓለም መከራ እንተሓየለኒ። ስለዚ ድኻሙ እናተኣመነ፣ ረድኤት ኣምላኽ ከም ዘይፍለዮ ይምሕጸን። ከምቲ ትደልየኒ መታን ክኾነልካ፣ ከምቲ ኣነ ዝደልዮ ክኸውን ዝደልዮ ዘይኮነስ፣ ከምቲ ንስኻ ክትከውን ትደልዮ ጌርካ ስራሓኒ እዩ ዝብል ዘሎ። ዕላምኡ ኣብ መወዳእታ ኸዓ ቃልካ ንኽሕሉ፣ ቃልካ ንኽሕሉ፣ ከም ቃልካ ክመላለስ፣ ከም ቃልካ ንኽነብር። ሕራይ ምንጪ መዝሙርና ካብዚ መምህር ሳራ ዝዘመራልና፣ ምንጪ መዝሙርና ካብ ቃል እግዚኣብሔር ካብ መጽሓፍ ቅዱስ። ባዕልኻ ምርሓኒ። ሕራይ ኣብ ናይ መዝሙር ኣስተንትኖ ኢና ዘለና። ምንጩ መዝሙርና፣ ብጸጋኻ ብምሕረትካ ምርሓኒ ባዕልኻ። ድኹም እየ ኣነ ኩሉ ዘታልሎ፣ ጸጋኻ ሃበኒ ብምሕረትካ ክሕሎ። ናይ ዓለም መከራ እንተሓየለኒ፣ መጻወድያ ሰይጣን እንተበርትዓኒ። እወ። ከምቲ ትደልየኒ መታን ክኾነልካ እንዳበለት እያ ሓብትና፣ ኣዴና መምህር ሳራ ክዝምራልና ጸኒሐን። ኣቦ ናብዛ ናይ መዝሙር ዳዊት ምዕራፍ 5 ካብ ፍቕዲ 7 ክሳዕ 8ስ ኣብኣ ትብላ ኮይና ተሰሚዓትኒ። ኣንብብያ እስኪ ማማ ትምኒት። ኣነ ግና ብብዝሒ ሳህልኻ ናብ ቤትካ ክኣቱ፣ ብፍርሃትካ ናብ ቅድስቲ መቕደስካ ኣቢለ ክሰግድ እየ። ኦ እግዚኣብሔር፣ ብምኽንያት ተጸናጸንተይ ብጽድቅኻ ምርሓኒ፣ ንመንገድኻ ኣብ ቅድመይ መልምዳ። ኣሜን፣ ኣሜን። ብጣዕሚ ጽቡቕ። ንመገድኻ ቃለ ህይወት የስምዓልና ማማ ትምኒት። ኣሜን። መሪሕነት እግዚኣብሔር ቅድስቲ ቤተክርስትያንና ኩሉ ግዜ ኣብ ስብሐተ ነግህ እንታይ እያ ትብልሲ? መርሆሙ መዓልተ በደመና ወኩሎ ሌሊተ በብርሃነ እሳት። እቲ መሪሕነት እግዚኣብሔር ኣብ መዝሙር ዳዊት 78 ቁጽሪ 14፣ መዝሙር ዳዊት ምዕራፍ 78 ቁጽሪ 14፣ መዓልቲ ብደመና ሙሉእ ለይቲ እውን ብብርሃን ሓዊ መርሖም እዩ። መዓልቲ ብደመና ሙሉእ ለይቲ እውን ብብርሃን ሓዊ መርሖም። ሕራይ ድኹም እየ ኣነ ኩሉ ዘታልሎ፣ ጸጋኻ ሃበኒ ብምሕረትካ ክሕሎ። ድኹም እየ ኣነ ኩሉ ዘታልሎ። ኣብዚ ዝሓለፈ ጥቕስታትና ሰብ ብዘይ ጸጋ እግዚኣብሔር ዋላ ሓንቲ ክገብር ከም ዘይክእል ክንሪኦ ኣብ ዝጸናሕና፣ ኣብ ወንጌል ዮሃንስ ምዕራፍ 15 ቁጽሪ 5፣ ብዘይ ብኣይ ዋላ ሓንቲ ክትገብሩ ኣይትኽእልን ኢኹም። ብዘይ ብኣይ ዋላ ሓንቲ ክትገብሩ። ስለዚ ኸኣ እቲ ሃዋርያ ድኹም እየ ኣነ ዝብል ዘሎ ማለት እዩ። ሕራይ ካልእ ናይ ዓለም መከራ እንተበርትዓኒ፣ መጻወድያ ሰይጣን እንተሓየለኒ፣ ናይ ዓለም መከራ እንተሓየለኒ፣ መጻወድያ ሰይጣን እንተበርትዓኒ። ሕራይ ምንጪ መዝሙርና ካብ ቃል እግዚኣብሔር ኢና ዘለና። ኣለና ዶ? ኣለና። ሕራይ ምህላው ጽቡቕ እዩ። እንታይ ደኣ? ሰማዕ ኣለና። ኣቦና ክሳብ ድመፁ እሞ ኣብ ስማዕ ኣለኹ ድየ ኣቦና? እወ፣ ስምዕ ኣለኹም ኣቦና። ኣብ መዝሙር 23 ናይ ኩሉ ግዜ ጸሎትና እያ፣ ዘይፈልጣ እውን የብልናን እሞ፣ እታ ቁጽሪ 4፣ በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባ ሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። እግዚኣብሔር ኩሉ ግዜ ምሳና ተልዩ ወይ ድማ ንሕና ናብ እግዚኣብሔር እንተ ደኣ ተማዕቂብናስ፣ በትሪ እግዚኣብሔር ምርኩስና እዩ። ምርኩስና ጥራሕ ዘይኮነ እውን የጸናንዓና እዩ። በቲ ዘፍርሕ ዘውድቕ ድነ ሞት እንተኸድና እውን ኣይንፈርሕን ኢና። ስለምንታይ? እግዚኣብሔር ምርኩስና፣ እግዚኣብሔር ድማ በትርናን ሓይልናን ኮይኑ ምሳና ስለ ዝኾነ እሞ ምስኣ ትኸይድ ትኸውን እያ ኢለ እየ ክሳብ ካልኦት ድመፁ። ብጣዕሚ ብጣዕሚ ጽቡቕ ኣቦና፣ እግዚኣብሔር ይደግፍኩም። ብጣዕሚ ጽቡቕ። ናይ ዓለም መከራ እንተሓየለኒ መጻወድያ ሰይጣን እንተበርትዓኒ ኣብ ዝብል ከምቲ ኣቦና ብመልኣከ ሰላም ክበ ዝጸንሑ ብርባ ርባ ድነ ሞት እኳ እንተኸድኩ፣ በቃ ብርባ ርባ ሞት እኳ እንተኸድኩ ንስኻ ምሳይ ኢኻ እሞ ክፉእ ሩባ ሩባ ሞትሲ ቀሊል ነገር ኣይኮነን ማለት እዩ። ቃለ ህይወት የስምዓልና። ከምቲ ትደልየኒ መታን ክኾነልካ፣ ከምቲ ትደልየኒ መታን ክኾነልካ። ከምቲ ትደልየኒ መታን ክኾነልካ ትብል ጥቕሲ። ከምቲ ትደልየኒ መታን ክኾነልካ ተቋጻጸር ህይወተይ ኢሉ እዩ ዝቕጽል ማለት እዩ። እታ መዝሙር ኩላህና ስለ ንሰማዓ እየ ጥራይ ጫፈ ጫፋ ዝትንክፋ ዘለኹ ማለት፣ ኩላህና ዳርጋ ንበዝሕ ንፈልጣ ኢና። ከምቲ ትደልየኒ መታን ክኾነልካ። ሕራይ። ከምቲ ትደልየኒ መታን ክኾነልካ። ሰሎሞን ትመን፣ ሕራይ፣ ሕራይ። ሕራይ ሳሚ፣ ቀጽል። ከምቲ ትደልየኒ መታን ክኾነልካ። እዛ ፍቓድ እግዚኣብሔር ሲ ቅድስናኹም እዩ ትብል ኣብ ቀዳማይ ተሰሎንቄ ዘላ፣ ምናልባሽ ንሳ ክትመፀን ፀኒሓ በምረይ እሞ፣ ድሌት እግዚኣብሔር ሲ። ቀዳማይ ተሰሎንቄ ምዕራፍ 4። 4 ደ ሓዝኳን እስቲ። 4 ቁፅሪ 5 እያ። 5ን 4ን እያ። ደሓን፣ እንተ ኣሽሙ ነረጋግፃ ኸዓ። ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍኩም ንሰበይቲ ኪዳኑ ብቅድስና ክብርን ምሕላይ ክፈልጥ፣ እዚ ፍቓድ ኣምላኽ እዩ። ኣምላኽሲ ንቅድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር ብኹሉ ዘገርዚ ሕነ ዝፈዲ ስለ ዝኾነ፣ ንሕና እውን፣ ኣብ ቁፅሪ 3 እያ ዘላ እታ ቀንዲ፣ እታ ልክዕ እታ ዝጠቐስካያ። ፍቓድ ኣምላኽ እዚ እዩ፣ ቅድስናኹም ካብ ምንዝርና ክትርሕቑ። ብጣዕሚ ጽቡቕ። 4:3፣ እቶም ነጽሑፍ ዘለና ክሳብ 6 ብዛዕባ ቅድስና ይዛረብ፣ ብፍላይ ግን ቁፅሪ 3 ፍቓድ ኣምላኽ ቅድስናኹም እዩ። ስለዚ ከምቲ ትደልየኒ ምእንቲ ክኾነልካ ቅዱሳን ኩኑ። ኣነ ቅዱስ እየ እሞ ቅዱሳን ኩኑ። ኣነ ቅዱስ እየ እሞ ንስኻትኩም ብኹሉ ንብረትኩም ቅዱሳን ኩኑ ኢልካ ዘበልካዮ፣ ባዕላህና ቅዱሳን ክንከውን ኣይንኽእል ኢና። ንስኻ እንተዘይረዲእኻና ኣብ ቅድስና ክንበጽሕ ኣይንኽእልን ኢና እሞ፣ ከምቲ ትደልየና ምእንቲ ክንኮነልካ፣ ናብ ቅድስና ምእንቲ ክንበጽሕ ሲ፣ ከምቲ ትደልየኒ ምእንቲ ክኮነልካ፣ ባዕልኻ ርድኣኒ። ባዕልኻ ርድኣኒ። ጎይታይ ሓደራኻ። ሕራይ፣ ናይ መወዳእታ ቃልካ ንኽሕሉ። ቃልካ ንኽሕሉ። ቃልካ ንኽሕሉ። ቃልካ ንኽሕሉ ጎይታይ። ጽቡቕ። ንሳ ጥራይ ተሪፋትና። ቃልካ ንኽሕሉ። ጎይታይ ቃልካ ርድኣኒ ድያ? እወ። ኣቦና፣ ኣብዛ ናይ መዝሙር ዳዊት 71 ካብ 17 ክሳብ 18 ኸ? ሕራይ፣ እስከ ኣንብብያ ማማ ትምኒት። እወ፣ መዝሙር ዳዊት 71 ካብ 17 ክሳብ 18። ሕራይ። ኦ ኣምላኽ፣ ካብ ንእስነተይ ጀሚርካ መሃርካኒ፣ ክሳብ ሕጂ እውን ተኣምራትካ ኣወጅኩ። ነዚ ወለዶ እዚ ቅልጽምካ፣ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ፣ ኦ ኣምላኽ፣ ብእርግናይ ምስ ሸየብኩ እኳ ኣይትሕደገኒ። ኦ ኣምላኽ፣ ጽድቅኻ ክሳዕ ላዕሊ ይበጽሕ። እታ ዓበይቲ ግብርታትካ ዝገበርካ ኣምላኽ መን ይመዓራረየካ? ብሓቂ እግዚኣብሔር ይመስገን። ቃለ ህይወት የስምዓልና ማማ ትምኒት። ኣሜን። ነዚ ወለዶ እዚ ቅልጽምካ፣ ነቲ ዝመጽእ ስልጣንካ ክሳዕ ዝምህሮምሲ፣ ክሳብ ሕጂ ዳዊት ከም ፍቓድ ኣምላኽ፣ ንፍቓድ እግዚኣብሔር ኣገልጊሉ ዓረፈ። ዳዊት ከም ኣብነት ዝጥቀስ ዘሎ ክወድቕ ከሎ ቀልጢፉ ናብ ኣምላኽ ይጥምት ነይሩ። ብውድቀቱ ተስፋ ቆሪጹ ኣይፈልጥን። ወዲቕካ ኢሉ እግዚኣብሔር ነቢያቱ ክልእ ከሎ ምስቶም ኣምላኽ ዝለኣኸሉ ሰባት ቀልጢፉ ይእዘዝ ነበረ። መን እዩ ንዓይ ከም ዝብለኒ ዝብል ኣይነበረን ማለት እዩ። ስለዚ ንኹሉ ስለ ዘስተማቐሮ እዩ ኸዓ፣ ወኣምላኽ ብእርግና ምስ ሸየብኩ እኳ ኣይትሕደገኒ። ነዚ ወለዶ እዚ ቅልጽምካ፣ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ። ወኣምላኽ ካብ ንእስነተይ ጀሚርካ መሃርካኒ፣ ክሳዕ ሕጂ እውን ተኣምራትካ ኣወጅካ። ቃለ ህይወት የስምዓልና። ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት ድሕር ኢልና ዝኣተና እንተለና ናይ ሎሚ ኣብቲ ፍርሃት ኣምላኽ እንታይ ይጠቅም ወይ ረብሓ ፍርሃት እግዚኣብሔር ዝብል ኣርእስትና፣ ሓጎስ የዕዝዘልካ፣ እምንቶኻ የዕቢ፣ መገዱ ይምህረካ ኣብ ዝብል ሰለስተ ርእሳን ኣርእስቲ ኢና ነርና እሞ ኣብዚ ናይ ሎሚ እዚ ተማሂረ፣ እዚ ተረዲእኒ፣ እዚ ተገሊጽለይ፣ እዚ ኣስተንቲነ ንብሎ ወይ ከዓ ካብዚ ናይ ሎሚ ወይ ዝሓለፍናዮ ዘይተረዳእና እንተልዩ ከዓ። ካብዚ ናይ ሎሚ እዚ ተረዲኤ። ኣቦና ኣብታ ሓጎስ ድገሙልና እስከ፣ ደንጉየ ስለ ዝኣተኹስ ሓሊፋትኒ። ሕራይ፣ ረብሓ ፍርሃት እግዚኣብሔር ኣብ ዝብል 11.11 ኢና ዘለና። ቀዳማይ መዋእልና ይጽብቐልና፣ ብምድሪ፣ ብሰማይ፣ ብስጋ፣ ብነፍሲ፣ ሕጉስ ህይወት፣ ቅኑዕ ህይወት። ካልኣይ ሰላም የስፍን። እዚ እቲ ናይ ዝሓለፈ ሰሙን ዝነበረ እዩ። ሎሚ ሳልሳይ ሓጎስ የዕዝዝ፣ እምንቶኻ የዕቢ፣ መገዱ ይምህረካ ዝብል፣ ኣብታ ሓጎስ የዕዝዝ ዝብል ዘሎ በቲ ኣምላኽ ዝገብረልካ ሓጎስ ምሕጓስን ብኣምላኽ ምሕጓስን በበይኑ እዩ ኢሉ ገሊጽዎ ኣሎ ማለት እዩ። መብዛሕትና በቲ ኣምላኽ ዝህበና ሓጎስ ንሕጎስ እሞ እቲ ዝሃበና ኣምላኽ እንተስኢድናዮ ኸዓ ሓጎስና ብሃንደበት ናብ ሓዘን ይቕየር ማለት እዩ። በቲ ኣምላኽ ዝህበካ ሓጎስ ምሕጓስን ብኣምላኽ ምሕጓስን ናይ ሰማይን ናይ ምድርን ፍልልይ ኣለዎ ኢሉ ማለት እዩ። እታ ካልኣይቲ እምንቶ የዕቢ ኢሉ ማለት እዩ። እምንቶ ማለት ከዓ ብዙሓት ሰባት እምነት ዘለዎም እምንቶ ዘይብሎም ክህልዉ ይኽእሉ እዮም። እምንቶ ማለት ግብሪ ዘለዋ፣ ትውክልና ዘለዋ፣ ናብ ኣምላኽ ምምዕቋብ ዘለዋ እምነት ማለት እያ ኢሉ ገሊጽዋ ኣሎ። እዛ ናይ መወዳእታ ዝረኣናዮ ከዓ መገዱ ይምህረካ። ንኣብነት ዋላ ክትጋገ ከለኻ ነቶም ንኣምላኽ ዝፈርሑስ ዋላ ክጋገዩ ከለዉ፣ ነቢይ ዮናስ ንኣምላኽ ዘይምእዛዙ፣ ካብ ኣምላኽ ክርሕቕ ኢሉ ምፍታኑ ቀሊል በደል ኣይነበረን። ግን ብፍርሓት ኣምላኽ ይገብሮ ስለ ዝነበረ እግዚኣብሔር ከመይ ገሩ ገኒሑ ከም ዝመለሶ ኣብዚ ናይ ሎሚ ታሪኽና ርኢናዮ። እዚአን ሰለስቲአን እየን ነይረን ማለት እዩ። ስለዚ ኣብዘን ሰለስተ ንኡሳት ኣርእስታት ወይ ኣብቲ ቅድሚ ሕጂ ዝሓለፍናዮ፣ እዚ ሎማዓንቲ፣ ሎሚ ምሸት ካብዚ ናይ ሎሚ ቃል እግዚኣብሔር፣ ካብዚ ናይዚ ጉባኤ፣ ናይ ሎሚ ጉባኤ እዝን እዝን ተረዲኤ ንብሎ እንተሊ፣ እወ፣ ንእሽተይ እያ ተረዲኣትኒ፣ ደንጉየ ስለ ዝኣተኹ። ኣቦና ቃለ ህይወት የስምዓልና። ኣሜን። ኣብዛ በቲ ኣምላኽ ዝህበና ሓጎስ ዝብልሲ፣ ሓጎስ ናይ ኣምላኽ እንድሕር ደኣ ኣብ ውሽጥኻ ሃልዩ፣ ኣብ ህይወት ወዲ ሰብ ኩሉ ግዜ እንዳተሓጎስካ እውን ኣይትነብርን ኢኻ ማለት እዩ። ምሳና ኣሎ እቲ ማለትሲ፣ ሓንቲ መዓልቲ ትሕጎስ፣ ሓደ መዓልቲ ደሓን፣ ሓደ መዓልቲ ዘይደሓን። ግን እታ ሓጎስ ትበሃል ናይ ምንጪ ኣምላኽ ኣብ ውሽጥና እንድሕር ኣላ ግን ብኣምላኽና ኩሉ ግዜ ሕጉሳት ምዃንና፣ በቲ ሰብ ምዃንና ግን ሰብ ስለ ዝኾንና ኣብ ምድሪ ዓለም ከዓ ስለ ዘለና ኣብታ ግናይ ስለ ዘለና ኩሉ ግዜ ጥዑም ኮይኑ ዝነብር ወይ ጥዒምዎ ጥራይ ዝነብር ኣብ ዓለም ዝሓለፈ ሰብ የብልናን ማለት እዩ። ሕጂ እታ ጣዕሚ እግዚኣብሄር ግን ኩሉ ግዜ ኣብ ውሽጥና ክትህሉ ከም ዘለዋ፣ እቲ ዝመፅእ ኩነታት ከ ብግዜ ምክንያታት ዝመፅእ ግን ናይ ግድን ስለ ዝኾነ ነቲ ሰብ ዝወረዱ ማለት ንሕና ሲ ክርስቶስ ዝኣክል እኳ ኣብ ዓለም ዘይጠዓመቶ ከመይ ገይረ ክጥዕመኒ ኢለ ይሓስብ ኢልካ ንውሽጥኻ ከተእምኖ ከም ዘለካ፣ ብሕጉስ ከዓ ዓለም ከዓ ብሓጎስ ከም ዘይትውዳእ፣ እንታይ ደኣ በቲ ዝሃበካ እግዚኣብሄር ግን ኣብቲ ፅቡቅ ዝገበረልካ ሰዓት ፅቡቅ፣ ኣብቲ ሰይጣን ዝፈተነካ ግዜ ከዓ ስቲል ሓጎስ ናይ ኣምላኽ ኣብ ውሽጥኻ ክትነብር ከም ዘለዋ ክትፈልጥ። እቲ ሓጎሲ ኩሉ ግዜ ዘይተልግስ ካብ ህይወትካ ካብ ውሽጢ ልብኻ ሓጎስ ናይ ኣምላኽ ስጋዕ ትምውት ክትለግስ ከም ዘይብላ ተረዲኤ ማለት እዩ። እቲ ከጋጥም ዝግብኦ ግን ዘለዎ ግን ከጋጠመካ እዩ ስጋዕ ብህይወት ዘለኻ ማለት እዩ። ስለዚ በቲ ሕጂ እግዚኣብሄር ጥራይ ሓደ ነገር ፅቡቅ ገይርለይ ጥራይ ኢለ ሕጉ ከምታ ዝገለፅኩማ ማለት እዩ። ፅቡቅ ገይርለይ እሞ ሕጂ ከዓ እንድሕር ንዓመታ ፅቡቅ ኣጋጢምኒ ግን ከውፅኦ ዝኣቱን ዝወፅእን ፍቅሪ ክኸውን ከም ዘይብሉ፣ እንታይ ደኣ ሓጎስ እግዚኣብሄር ኣብ ውሽጥኻ ኣላ፣ እቲ ዝሃበካ ከዓ ኣሜን ኢልካ ክትቅበሎ ከም ዘለካ። እዚኣ ተረዲእኻ እዛ ሕጂ ዝገለፅኩ። ቃለ ህይወት የስማዓልና። መኣዛ ቅዱሳን ሓብትና። ሕራይ መምህር ሳራ። ሕራይ ወይ መርጌታ። ኣነ ድማ እንታይ ተረዲኤ፣ ፈተና ናይ ዓለምሲ ናህና ቃልሲ ጥራይ ናህና ቃልሲ ከም ዘይኮነ ናይ ኣምላኽን ናይ መንፈስን ቃልሲ ስለ ዝኾነሲ ንህና ንኡ ኣሚንና ክንህቦ እሞ ክንጥንክር ብእምነትና ፅኑዓት ክንከውን፣ እቲ እምነትና ሲ ኣምላክ ክስዕር ምዃኑ ሲ ፅኑዕ ኮይና ኣሚንና ድሓር በቲ ፈተናስ ክንርበሽ ከም ዘይብልና፣ ክንርበፅ ድዩ ዝበሃል ብትግርኛ? ከም ዘይብልና ብዛዕባ እቲ ፈተናታት ከጋጥመና ከሎስ ኣምላኽ ምሳና ከም ዘሎ ኣሚንና ብትብዓት ናብ ኣምላኽ ኩሉ እቲ ፈተና እንታሽማ ሓይልሲ ኣምላክ ክህበና፣ ንፅንዓት ክህበና፣ ነቲ ብእምነትና ክንፀንዕ ክሕግዘና ጸሎት ምግባር እምበር እቲ ፈተናስ ሓላፋይን ብኣምላኽ ዝሰኣር ምዃኑን ሲ ክንጠራጠር ከም ዘይብልና ተማሂረ። ብጣዕሚ ብጣዕሚ ፅቡቅ። በታ ዳሕረይቲ ክጅምር እየ። እታ ዝረኣናያ ቀዳማይ ሳሙኤል ምዕራፍ 17 ኣቦና ዳዊት እንታይ ኢሉ? እቲ ውግእ ናይ እግዚኣብሄር እዩ። እቲ ውግእ ናይ እግዚኣብሄር እዩ። ንስኻ ብወልታን ሴፍን ትመፀኒ ኣለኻ፣ ኣነ ግን ብስም እግዚኣብሄር ኣምላኸይ ኢሉ እቲ ውግእ ናይ እግዚኣብሄር ምዃኑ። ካልእ እቲ መከራ ጥዑም እኳ እንተዘይኮነ እቶም ቅዱሳን ዝሕጎሱ ብምኽንያት ናይቲ መከራ ዝመፅእ ዘለኣለማዊ ሓጎስ ክብሪ ኣምላኽ ይጥምቱ። ስለ ዝጥምቱ እዮም ዝያዳ ዝሕጎስ እምበር ኣይቅንዘውን ማለት ኣይኮነን። ኣብ ሮሜ 8 ቁፅሪ 18ን 19 እንታይ ዝብል? ሃረርታ ፍጥረት ነቲ ምግላፅ ደቂ ኣምላኽ ይፅበዮ ኣሎ እሞ ከምኡ ከዓ ኣነ ንስቃይ ዝዘመንዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ኣኣምን ኣሎ። ብዛዕባ እቲ መከራ ዘይኮነስ ብዛዕባ በቲ መከራ ብምሕላፎም ዝረኽብዎ ጸጋ እናጠመቱ እዮም ኣብቲ ግዜ መከራ ብመከራ ተሓጎሱ ዝብል እሞ ቃለ ህይወት የስማዓልና። ሓብተና መኣዛ ቅዱሳን ከምኡ እውን መምህር ሳራ ቃለ ህይወት የስማዓልና። ሕራይ ካልኦት ካብዚ ናይ ሎሚ እንታይ ተማሂርና፣ እንታይ ተረዲእና ወይ ዘይተረዳእና እንታይ ኣሎ? ንእሽተይ ክፍትን እየ ኣቦና። ሕራይ ተዘነት ሓብትና። ኣብዚኣ ኣብ ሓጎስ፣ ፍርሃት ኣምላኽ ኣለና፣ ኣብ ፍርሃት ኣምላኽ ንነብር ኣለና እንዳበልና፣ ሓጎስ ናይ ኣምላኽ እንድሕር ርሒቕና ሲ፣ ልብናን ኣካይዳናን ክንምርምር ከም ዘለና ትብል ከስተንትና ጸኒሐ። ምኽንያቱ ሓደ ሓደ ግዜ ብዘይከውን ነገር ስቕ ኢልና ንርበሽ ኢና። ወይ ድማ ትርበሹ ኣሕዋትና ንርኢ። ሙሉእ ደይጉድል እንዳሃለወ ክርበሹ ጭነቑ ከለዉ ከዓ ንርኢ። ኣብዛ ግዜ እዚኣ እንታይ ኮይንና ኢና እቲ ሓጎስ ናይ ኣምላኽ ርሒቕና ዘሎ ኢልና ነብስና ክንምርምረላ ዝግብኣና ሰዓታት ምዃና ኣዘኻኺራትኒ እዚኣ። ምኽንያቱ ኣብዚኣ ጥቕሲ ትብል ዘላ ሓደ ሰብ ኣብ ፍርሃት ኣምላኽ እነብር ኣለኹ እናበለ እቲ ካብ ዝፈርሆ ኣምላኽ ዝረኽቦ ሓጎስ ክርሕቆ ከሎ ልቡን ኣካይድኡን ክምርምረሉ ኣብ ዝግባእ ግዜ በፂሑ ኣሎ ማለት እዩ። ከስተውዕል ኣለዎ። ሓጎስን ኣምላኽ ርሒቕካ ምህላው ጥራይ ዘይኮነ ዝኽፍእ፣ ሓጎስ ኣምላኽ ብዘይ ምህላውካ ምስኡ ሓቢሮም ዝጎድሉ ካልኦት ብዙሓት መንፈሳውያን ባህርታት ክብርታትን ኣለዉ ክብል እዚኣ ከስተንትና ጸኒሐ እሞ፣ ኣብቲ ክንርበሸሉን ክንጭነቐሉን ግዜ ሲ ምልስ ኢልና እንታይ እየ ኮይነ ኢልና ምስ ኣምላኽና ክንዛረበሉን ጸሎት ጌርና ናብ ልብና ንምለሰሉን ግዜ ክኸውን ኣለዎ። ምኽንያቱ ካብ እምነት ኣምላኽን ካብ ፍርሃት ኣምላኽን ርሒቕና ኣለና ማለት እዩ። እቲ ሰዓታት እቲ ኮይና ተሰሚዓትኒ። ብጣዕሚ ብጣዕሚ ጽቡቕ፣ ብጣዕሚ ጽቡቕ ሓብትና ረዘነት። ፍርሃት ኣምላኽ ኣለኒ እናበለ ሓጎስ ዘይብሉ ህይወት፣ ሓጎስ ዘይብሉ፣ ይሓዝን፣ ይጉሂ፣ የንጸርጽር፣ ይፈርሕ፣ ይርበሽ ተደኣልዩ እንታይ ክርኢ? እምነቱ ክምርምር፣ ነብሱ ክምርምር ኣለዎ። ነብስና ክንምርምር ኣለና። ብርግጽ ከምኡ እዩ። ሃዋርያ ቅዱስ ጴጥሮስ እንታይ እዩ ዝብለና ቃል እግዚኣብሔር ስ ድኹማት ምዃንኩም ምስ ፈልጡስ፣ ክትፈልጡስ ውድቀት ሓያላት ዘክሩ ኢሉ። ንስኻ እንተኾንካ ብማየ ማይ ክመጽእ በል ኢሉ ሲ ንዓ ኢልዎ ብቓል ኣምላኽ ብዘይ ጃልባ ብዘይ ዝኾነ ምኽንያት ነቲ ባሕሪ ጠፋሕ ጠፋሕ እናበሎ እናመጸ ኣብ ቅድሚኡ ጎይታ ኢየሱስ ክርስቶስ እናሃለወ ንጎይታ ኢየሱስ ክርስቶስ ገዲፉ ናብ ካልእ ናብቲ ሓይሊ ናይቲ ማዕበል ማለት ናይ ተመክሮ ባሕሪ ኣብ መርከብ ኣብ ጃልባ ይነብር ስለ ዝነበረ ንዑ ክጥምትን ክጥሕልን እዩ ሓደ ኮይኑ ማለት እዩ። ግን ጎይታ እዩ ቅድሚኡ ዘሎ ይርእዮ ኣሎ ማለት እዩ። ስለዚ ንኣምላኽ ንፈርሕ ኢና እንዳበልና እንድሕር ሓጎስ ኣምላኽ ዘይብልና ውሽጥና እምነትና ክንምርምር ኣለዎ። ናይ ብሓቂ ዓባይ ኣስተንትኖ እያ ረዘነት ሓብትና። ከምኡ ጌርና ክነስተንትኖ እግዚኣብሔር ይደግፈና። ቃለ ህይወትካ የስምዓልና። ኣሜን። ሕራይ ካልኦት ካብዚ ናይ ሎሚ እንታይ ተማሂርና? እዚኣ ተማሂረ ከምዚ ኣሕዋትና ኣዴታትና ዘስተንትንኦ ዘለዋ። ሓደ ሓደ ግዜ ኣገልገልቲ ኢና እንዳበልናስ ኣመንቲ፣ ታራ ኣመንቲ ብዘይ ዕንቅፍዎ ዕንቅፋት እውን ክትዕንቀፍ ኢኻ። ስለዚ ኸዓ እዩ ኣብ እምነት እንተሊኹም እንተዘየሊኹም ነብስኹም መርምሩ ተባሂሉ ተጻሒፍልና ዘሎ ማለት እዩ። ኣብዚ ናይ ሎሚ ጥቕስና ዝረኣናዮ ራእይ ምዕራፍ 3 ቁጽሪ 17 ኣነ ሃብታም እየ፣ ኣነ ፈሳሲ እየ፣ ኣነ ዝጎድለኒ የብለን እንዳበለ ከሎ ኣብ ዓይኒ ጎይታ ግን እንታይ ነይሩ? ዕሩቕ፣ ድኻ፣ ዘደንግጽ፣ ምስኪን ተባሂሉ እዩ ተገሊጹ ዘሎ ማለት እዩ። ራይ ቃለ ህይወት የስምዓልና። ካልኦት ካብዚ ናይ ሎም መዓንቲ እንታይ ተማሂርና፣ እንታይ ኣስተንቲንና? እዚ ናይ ሎሚ ፍልይ ዝገብሮ ዳርጋ ምስ ዕለታዊ መነባብሮና ዝተሓሓዝ እዩ ማለት እዩ። ኣብ ዕለታዊ መነባብሮና ዝተሓሓዝ ኣርእስቲ እዩ ማለት እዩ። ሕራይ ካልኦት ጥራይ እዚ ተረዲኤ እዚ ዝተንቲነ ዘይኮነስ ካብዚ ናይ ሎሚ እዚ ኣይተረዳእንን ንብሎ ሕቶ እንተልዩውን። ኣለና ቁሩብ ደቓይቕ። ዝኾነ ሕቶ ወይ ርእይቶ ወይ ዘስተንትኖ እንተዘይብልና ግን ኣቦና ቃለ ምዕዳን ሂቦም ቤት ጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ሕራይ ኣቦና፣ ክብረት ይሃበለይ። ቃለ ህይወት እስማዓልና ኣቦና። እቶም ኩልኹም መዝሙር ዝዘመርኪ ሓፍትና መምህር ሳራ፣ ኩልኹም ድማ ነታ መዝሙር ብዝተፈላለየ ጥቕሲ ከምኡ እውን ካብዚ ናይ ሎሚ ምሸት እዚ ተረዲኤ ኢልኩም ሓሳብኩም ክትህቡ ዘምሰኹም ኩልኹም እግዚኣብሔር ኣምላኽ ዘመን ኣገልግሎትኩም ይባርኽ። ኣብታ ቁፅሪ 3 ናይ ሎሚ ቀዳመይቲ ሓጎስካ ይዕዝዝ እያ ትብል ነይራ። ኣብ መዝሙር ዳዊት መዝሙር 4 ቁፅሪ 7 ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ ንስኻ ኣብሊፅካ ኣብ ልበይ ሓጎስ ኣንበርካ ኢሉ። በቲ ናይዛ ዓለም እዚኣ እትቕበሎ ወይ ዘለካ ትሕጎስ ወይ ድማ ሓጎስካ ጥዑ ብኡ ጥራሕ እንተ ደኣ ኮይኑ እቲ ዝተዋሃብካዮ ዝውድኣሉ ዝጎድለሉ ከም ዘይነበረ ዝኾነሉ እውን ኣሎ። ተሓጎስካ ካብኡ እንተ ደኣ ኮይኑ ድማ ብመጠን እቲ ዝጎደለሉ ሓጎስካ ክጎድል እዩ። ብመጠን እቲ ዝተወድኣሉ እውን ሓጎስካ ክውዳእ እዩ ማለት እዩ። ሕጂ ቅዱስ ዳዊት ኣብዚ እንታይ እዩ ዝብል ዘሎ? ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ንስኻ ኣብሊፅካ ኣብ ልበይ ሓጎስ ኣንበርካ። ክብሪ ንኣምላኽ ይኹን። ኣሜን። እግዚኣብሔር ኣምላኽና ኣብ ልብና ዘቐምጠልና ሓጎስ ኣይውዳእን እዩ፣ ኣይጎድልን እዩ እውን። ተን ፍልልየን ካብቶም እኽሎምን ወይኖምን ምስ በዝሐ ዝሕጎስዎ። ከምቲ ኣቐድም ኣቢሉ ክንገረና ዝጸንሐ፣ ብሃብታምካ ኣይትነብርን ኢኻ፣ ብጥዑይካ ኣይትነብርን ኢኻ፣ ኩላ ህልይካ እውን ኣብ ዓለም ኣይትነብርን ኢኻ። ናይ ምህላው ግዜ ኣሎ፣ ናይ ምስኣን ግዜ ኣሎ፣ ናይ ምቕባል ግዜ ኣሎ፣ ናይ ምሕዳግ ግዜ እውን ኣሎ። በቲ እተቐበልካዮን በቲ ዝረኸብካዮን እንተ ደኣ ኮይኑ ተሓጎስካ፣ እሱ ምስ ከደ ሓጎስካ እውን ክውዳእ። ግን ናብ መን ኢኻ ክትርኢ ዘለካ እንተ ደኣ ኢልና፣ ናብቲ ምንጪ ሓጎስ። ንስኻ ግና ኣብሊፅካ ኣብ ልበይ ሓጎስ ኣንበርካ። ቁሩብ ናበይ ክወስደኩም እየ? ኣቦና እዮብ ኣብ ምዕራፍ 1 ቁፅሪ 1 እንተ ደኣ ርኢና፣ ኣብ ምድሪ ዑፅ እዮብ ዝበሃል ሰብኣይ ነበረ። ንሱ ፍጹምን ቅኑዕን ንኣምላኽ ዝፈርሕን ካብ ክፉእ ድማ ዝረሓቐን ሰብኣይ ነበረ። ኣቦና እዮብ ኣብዚኣ በርባዕተ ነገር እዩ ዝግለጽ ዘሎ። ፍጹም፣ ቅኑዕ፣ ንኣምላኽ ዝፈርሕ፣ ካብ ክፉእ ድማ ዝረሓቐ ሰብኣይ ነበረ። እዚ ሰብኣይ እዚ ድማ ሸውዓተ ኣወዳትን፣ ይቕረታ፣ ሰለስተ ኣዋልድን ድማ ነይሮሞ። ብዙሕ ሃብቲ ብናይቲ ሽዑ ዘመን መግለፂ ሃብቲ ብኣሽሓት ዝቑፀራ ጥሪት ድማ ነይረንኦ። እዚ ፍጹም ቅኑዕ፣ ንኣምላኽ ዝፈርሕ፣ ካብ ክፉእ ዝረሓቐ ሰብኣይ ግን ኣቦና እዮብ ሃብቱ ጠሊምዎ ከም ዘይነበረ ኮይኑ፣ ሓንቲ ዘይብሉ ነዳይ ኮይኑ፣ እቲ 10 ውሉድ ዝነበርዎ እዮብ እውን ሓንቲ ካብ ኣዋልድ ወይ ሓደ ካብ ኣወዳት ዘይብሉ ተሪፉ መኻን ኮይኑ ኩሎም መይቶም። እቲ ጥዑይ ዝነበረ ኣቦና እዮብ ድማ ካብ ፀጉሪ ርእሱ ክሳዕ ፅፍሪ እግሩ ድማ ኩሉ እንታይ ኮይኑ፣ ሰውነቱ ቆሲሉ፣ ደዌ ስጋ ሒዝዎ፣ ብቁስሊ በሻዕሻዕ ኢሉ፣ እታ ሰበይቱ በዓልቲ ቃል ኪዳኑ ድማ ንኣምላኽ ክኽሕዶ እሞ ሞት ክመውት ከም ምኽሪ ነቦና እዮብ ወይ ድማ ከምኡ ተመንያትሉ። ኣቦና እዮብ ግና እቲ ሃብቲ ናይ ምድሪ ኣብዚ እዩ ተቐቢልዎ፣ እቶም ውሉድ ኣብዚ ተቐቢልዎም፣ እታ ሰበይቲ ኣብዚኣ ተዋሂባቶ፣ እቲ ጥዕና እውን ካብ ኣምላኽ እተቐበሎ ኣብዚ እተርፍ እዩ። እቲ ኩሉ ኣብዚ ምስ መፀ ዝተቐበሎ ምስ ተሓድገ ኣቦና እዮብ ግና ካብ እግዚኣብሄር ኣይረሓቐን። እቲ ምስ እግዚኣብሄር ዝነበሮ ርክብ እውን ኣይተቋረፀን። ኣቦና እዮብ ብሃብቱን ብደቁን ብሰበይቱን ብጉልበቱ ብጥዕንኡ ጥራሕ ነይሩ እንተዝኸውን ሓጎሱ ወይ ድማ ናብ ኣምላኽ ምቕራቡ፣ እዚ ኩሉ ምስ ሰኣነ ካብ ኣምላኽ ምረሓቐ ነይሩ፣ ምስ ኣምላኽ እውን ምስ ተባእሰ ነይሩ። በዚ ኩሉ እዮብ ኣይበደለን፣ ንኣምላኽ እውን ኣይነቐፎን እዩ ዝብል። ሕጂ ነቦና እዮብ ሓጎሱ ኩሉ እንትንኡ መን እዩ ነይሩ? እግዚኣብሄር እዩ ነይሩ፣ ወይ ድማ እቲ እግዚኣብሄር ኣብ ልቡ ዘቐመጠሉ እዩ ነይሩ። እምበር ቀሊል ነገር ኣይኮነን። 10 ውሉድ ብሓደ ፀሓይ ኣብ ሓንቲ ገዛ እንዳ ዓቢ ወዱ እናበልዑ እናሰተዩ ከለዉ እታ ገዛ ፀቒጣቶም ክመቱ ከለዉ ኩሉ ዝነበሮ ሃብቲ እውን ብሓንሳእ ክበርስ ከሎ እቲ በዓል ሙሉእ ጥዕና ዝነበረ እውን ብሓንሳእ ኩሉ ነብሱ ብቁስሊ ብደዌ ስጋ በሻዕሻዕ ክብልን እቲ ሓዘኑ ሓዘና፣ ሕማሙ ሕማማ፣ ስእነቱ ስእነታ ክኸውን ሰበይቱ እውን ተጠሊሙ ሞት ተመንያትሉ። ኣቦና እዮብ ግን ናብዚ ኩሉ ናብዚ ኣይጠመተን። ናብ መን እዩ ጠሚቱ? ናብ እግዚኣብሄር እዩ ጠሚቱ። ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ፣ ንስኻ ኣብሊፅካ ኣብ ልበይ ሓጎስ ኣንበርካ። ሕጂ እንታይ ኢና ንምሃር ካብዚ እንተ ደኣ ኢልና፣ እንታይ ኮይንና ኢና ቀልጢፍና ንሓዝን? እንታይ ኮይንና ኢና ቀልጢፉ ሓጎስና ትጠፍእ? እንታይ ኮይንና ኢና ኣምላኸይ ኣምላኸይ ክንብል ጸኒሕና? ገለ ምስ ኣጋጠመና እምበር ዶ ኣምላኽ ኣሎ እዩ ኢልና ኣብ ህልውና ኣምላኽ ከይተረፈ ኣብ ጥርጥር ንወድቕ እንተ ደኣ ኢልና፣ ንኣምላኽ ከም ኣምላኽነቱ ዘይኮነስ ንኣምላኽ በቲ ዝሃበና ጥራሕ ፈቲናዮ፣ ኣምሊኽናዮ፣ ወይ ድማ በቲ ዝሃበና ጥራሕ ተሓጒስና ስለ ዝጸናሕና እዩ። ናይ ኣቦና እዮብ ግና ፍልይ ዝበለ እዩ። እቲ ዝተዋህቦ ምስ ተሓድጎ ምስ ኣምላኹ ዝነበሮ ሓጎስ ይኹን፣ ምስ ኣምላኹ ዝነበሮ እምነት ይኹን፣ ምስ ኣምላኹ ዝነበሮ ቅርበት ይኹን፣ እቲ ዝነበሮ ምስ ተሓድገ፣ እቲ ምስ ኣምላኽ ዝነበረ ኩሉ እንትነኡ መሊሱ ኣትረሮ እምበር፣ ንሰበይቱ ከይተረፈ ንስኺ ዘረባ ዓሻ ሰበይቲ ኢኺ እትዛረቢ፣ ካብ ኢድ ኣምላኽ ሰናይ ተቐቢልናስ ነቲ እኩይከ ኣይንቕበሎን ዶ ኢሉ እዩ ገኒሕዋ። እሞ ንሕና ድማ ኩልና ኣብዚ ጉባኤ እዚ ዘለና ካብቲ እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ኣቦና እዮብ በቲ እኽሉን ወይኑን ውሉዱን ጥዕንኡን ሃብቱን ጥራሕ እንተዝነብር ነበረ ሓጎሱ፣ እዚ ኩሉ ተደራረቢ ምስ መጾ ምስ እግዚኣብሄር ዝነበሮ ርክብ ኩሉ መቋረጸ ነይሩ። ግን ከምቲ እግዚኣብሄር ጻድቕ፣ ንኣምላኽ ዝፈርሕ፣ ፍጹም፣ ካብ ሕማቕ ድማ ካብ ክፉእ ዝረሓቐ ኢሉ ዝመስከረሉ ኣምላኹ ኣብ ኩሉ ድማ ከምኣ ኮይኑ እዩ ተረኺቡ። ናብ ኣምላኹ ዝቐረበላ ምስ ቀረበ ኣይረሓቐን። ምስ ኣምላኹ ዝነበረ ርክብ እውን ብኩነታት ኣይተቋረጸን። ምስ ኣምላኹ ዝነበሮ ሓጎስ እውን እቲ ዝነበሮ ንብረት ምስ ተሓድገ ምስ እግዚኣብሄር ዝነበሮ ሓጎስ እውን ኣየቋረጸን። እሞ ንኩልና ድማ እቲ እግዚኣብሄር ከም ምዃኑ ሓጎስና፣ እግዚኣብሄር ከም ምዃኑ ፍስሓና፣ እግዚኣብሄር ከም ምዃኑ ደስታና ኣብ ልብና እንተ ደኣ ኣቐሚጥናዮ፣ እቲ ካልእ ኩሉ ነገር ተጠለመና፣ ሎሚ ነይሩ ጽባሕ ምሳና ተዘይሓደረ፣ እግዚኣብሄር ግን ዝነብር ዝውዕል ዝሓድር ስለ ዝኾነ ናብኡ ክንጥምት፣ ሓጎስና ድማ እሱ ምዃኑ ጥራሕ ናብኡ ክንጥምት እግዚኣብሄር ንኹልና ይሓግዘና። ስለ ኩሉ እግዚኣብሄር ምስጋና ይብጽሓዮ። እተን ሓሳበይ እዚአን እየን ነይረን። ምናልባት ቁሩብ ደቃይቕ ኣለዋና፣ እንተ ደኣ ሓሲብና ጸኒሕና፣ እዚኣ እውን ኣነ ተረዲኤ፣ እዚኣ እውን ኣስተንቲነ ንብል እንተ ደኣ ኮይንና፣ ቁሩብ ደቃይቕ ኣለዋና፣ ንዓኻትኩም ዕድል ክህበኩም፣ ምናልባት ሓሳብ ተሎና። ብዝያዳ እንተ ደኣ ክትርድኡኒ ጸኒሕኩምሲ፣ ካብቲ እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ምስቲ ናይ ኣቦና እዮብ ከነተሓዞ ከለና፣ ንእግዚኣብሄር ውሉድ ስለ ዝሃቦ፣ ሃብቲ ስለ ዝሃቦ፣ ጥዕና ስለ ዝሃቦ፣ ሰበይቲ ስለ ዝሃቦ ኣይኮነን ኣሚኑ ቀሪብዎ ነሩ። እዚ ኩሉ ዘይብሉ ከሎ እዩ ጻድቕ፣ ንኣምላኽ ዝፈርሕ፣ ካብ ክፉእ ዝረሓቐ፣ ቅኑዕ ተባሂሉ ዝተመስከረሉ። እሞ ንሕና ድማ ንኣምላኽ ብዝህበና ነገር ዘይኮነ፣ ንኣምላኽ ብኣምላኽነቱ፣ ንኣምላኽ ብጎይትነቱ፣ ንኣምላኽ ብስልጣኑ፣ ብንግስነቱ ተቐቢልና፣ ንሱ ምዃኑ ሓጎስና ኣብ ልብና ከነንግሶ እሞ፣ ዝኾነ ነገር ተመፀና ድማ ሓንቲ ነገር ከም ዘይንኸውን በዚ ክንርዳእ እግዚኣብሔር ንኩልና ይሓግዘና። ምክንያቱ እዮብሲ በዚ ኩሉ ኣይበደለን፣ ንኣምላኽ እውን ኣይነቐፎን። ምክንያቱ ኣብ ልቡ ስለ ዝነበረ ኣምላኽ እዩ። መስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ኣቦና፣ ገለ ተለኩም፣ ሓደ ኣርባዕተ ሓሙሽተ ደቂቕ ኣለዋ። ከምቲ ኮይኑ ብፀሎት ክንዓፁ ማዕፀዊ ተገርኩምልና ወይ ካብ ዝኾነ ካብ ምእመናን ዘለኹም ድማ ሓሳብ ተሊና፣ ከምቲ ኮይኑ ብፀሎት ክንዓፁ ኢና። ስለ ኩሉ እግዚኣብሔር ምስጋና ይብፅሓዮ። ንዝመፅእ ሰሎስ እዛ መደብ ናይ ኮነትን ዘላትና ሰኑይ፣ ሰሉስ፣ ረቡዕ ጾመ ነነዌ ስለ ዝኾነ ኩልና ኣብ ግምት ነእትዎ። ኣብ ቤት እግዚኣብሔር መፂና ኣብ ምህልላ ተሳተፍቲ ምእንቲ ክንከውን እዛ መደብ ናይ ፍኖተ ህይወት መፅሓፍና ካብ ሎሚ ክልተ ሰሙን ፌብራሪ 14 ኢና ክንቅፅላ። እዛ ትመፅእ ዘላ ሰሉስ ግን ጾመ ነነዌ ስለ ዝኾነ ምህልላ ክህልወና እዩ። ንእግረ መገደይ ካብ ሕጂ ኣትሒዝና ናይቲ ምህልላ ናይቲ ጸሎት ተሳተፍቲ ምእንቲ ክንከውን ኣብ መደብ ከነእትዎ። ስለ ኩሉ እግዚኣብሔር ምስጋና ይብፅሓዮ። ኣቦና ዝኾነ ነገር እንተለኩም ፅበየኩም፣ ከምቲ ኮይኑ ጸሎት ክንዓፁ ኢና። ቃለ ህይወት፣ ቃለ ህይወት የስማዓልና ኣቦና። ኣብ ጉባኤ ምልክት ዝገበረ ኣይርእን እየ ዘለኹ እሞ ካብ ጉባኤ እንተዘየሉስ ድሓንቲ ጸሎት ጌርኩም ትዓፅውልና። ኣረይ፣ ኣረይ ኣቦና። ስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር፣ ልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጉራብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኩሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ናይዛ መዓልቲ እዚኣን ናይዛ ሰዓት እዚኣን ሰባት ዝገበርካና፣ ብጥዕና ብህይወት ደው ኣቢልካ ድማ ናይዚ ጉባኤ እዚ ተሳተፍቲ ስለ ዝገበርካና ክብርን ምስጋናን ንዓኻ ይኹን። ከምቲ ቃልካ ዝተምሃርናዮ ከምኡ ኮይንና ድማ ንቅዱሳንካ መሲልና ኣብ ቅድሜኻ ክንርከብ ንስኻ ሓግዘና። ገለ ክጎድለና ከሎ ክንጉሂ፣ ገለ ክንረክብ ከለና ክንሕጎስ ዘይኮነስ፣ እስኻ ሓጎስና ጌርና ኣብ ኩሉ፣ ኣብ ርኽበት ይኹን ኣብ ስእነት፣ ኣብ ሕማም ይኹን ኣብ ጥዕና፣ ኣብ ሓጎስ ይኹን ኣብ ሓዘን፣ ኣብ ሕማቕ ይኹን ኣብ ጽቡቕ፣ ኣብ ኩሉ እስኻ ምዃንካ ሓጎስና ፈሊጥና ንኩሉ ድማ ብእምነት ክንቅበሎ፣ ቅዱስ እግዚኣብሔር ኣምላኽና ንስኻ ርድኣና። ኩነታት ዝቕይረና ዘይኮነስ፣ ብኩነታት ንልወጥ ዘይኮናስ፣ ናባኻ ኩነታት ዘይልውጠካ ኣምላኽ ከነስተብህል ንስኻ ሓግዘና። እዚ ጉባኤ እዚ ናብ ሰማይ ኣጠሚቱ መወዳእታና ጸቢቑ ምስ ጉባኤ ቅዱሳን ኣብ ሰማይ ዘሳትፍ ጉባኤ ግበረልና። ከምዚ ንዓና እዚ ጉባኤ እዚ ዝኸፈትካልና፣ እናደለዩ ዝሰኣንዎ ዘለዉ ድማ ነዚ ዝመስል ጉባኤ ክትከፍተሎም ድማ ንልምነካ። ንዓና ንዝሃብካና ድማ ተጠቀምቲ ግበረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘሎ መሰሮ ፍጠረሎም፣ ዝገሹ ደሓን ምለሰልና፣ ዝወፈሩ ደሓን የእትወልና፣ ዝወለድናዮም ኩሎም ባሪክካ ቀዲስካ ናትካ ገርካ ኣዕብየልና። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። ሰላም ከም ዘውዓልካ ሰላም ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ብርሃን ሳይደጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስመ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ኣሜን። ቃለ ህይወት የስማዓልና ኣቦታትና፣ ደሓን ሕደሩ። ኣሜን ኣሜን። ኩልና ኩልና። ስለዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስማዓልና ኣቦታትና። ብሩኽ ለይቲ። ብሩኽ ቅነ ከዓ ይግበረልና። ኣሜን። ንኩልና ኣሜን። ዘለዎ ጾም ከዓ የምፅኣልና ነነዌ። ኣሜን ኣሜን። ኣሜን ኣሜን። ቃለ ህይወት የስምዓልና። ብሩኽ ለይቲ። ኣሜን ኣሜን። ሰላም ለይቲ። ሕደሩ። ሰላም ለይቲ ኩልኹም። ሰላም ቀንዩ። ኣሜን። ኩልኹም ኣብ ርሑቕን ኣብ ቀረባን ነዚ ቅድስቲ ቤተ ክርስቲያን ትህቦ መንፈሳዊ ኣገልግሎት ኣብ ዘዘለኹም ኾንኩም ግዜኹም ኣጠዓዒምኩም ብኣንቃድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል። እቲ ብሕቡእ ዝርኢ እግዚኣብሔር ዋጋኹም ይሃብኩም። ናብ ዝመጽእ ጉባኤና ብደሓነ ሰላም ዓቂቡ ከምዚ ክንጋባእ ኸዓ ናይ እግዚኣብሔር ሰናይ ቅዱስ ፍቓድ ይግበረልና። ሰላም ለይቲ፣ ሰላም ይራኽበና።